ሬድዮ ብርሃን። ኣብ ዝተፈላለየ ኩርናዓት ዓለም ብምዃን ንመደባት ሬድዮ ብርሃን እትከታተሉ ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? ንሎሚ እውን ከም ወትሩ ናይ ወርሒ መጋቢት ትሕዝቶታት ሬድዮ ብርሃን ሒዝና ኣብ ማዕበል ተራኺብና ኣለና። ሬድዮ ብርሃን ከምቲ ኩሉ ግዜ እንገልጾ ዝተፈላለየ ናይ ምውህሃድ ወይ ከዓ ናይ ኢንተግሬሽን ትሕዝቶታት ዘቕርብ ኣብ ስዊዘርላንድ ከተማ ዙሪክ ተደኪኑ ካብ ዝርከብ ስቱድዮ ሬድዮ ሎራ ብ97.5 ሜጋሃርዝ ብFM ባንድ ዝፍኖ ትሕዝቶ እዩ። እምበኣር ንሎሚ ዝተፈላለዩ ትሕዝቶታት ሒዝና ምሳኻትኩም ክንጸንሕ ኢና። በዛ ትስዕብ ደርፊ ክንፍልም ዓብዱ መሓመድ ዓንዱ፣ ሳባ ገብረ መስቀል፣ ኣብ ሰራ ተወልደ ብምዃን ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድመኩም። ንሰማማዕ ንኽርን ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ በለይቲ። ንሰማማዕ ንኽርን ግዜና ኣይኮና ነበርቲ መወቲና ኣይሎም ኣይፅባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ ሓላፋይ ኮይኑ ናይዛ ዓለም ሃብቲ ሓላፋይ ኮይኑ ናይዛ ዓለም ሃብቲ። ንሓውና ንርዳ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ ሞት ኣሎ ዘይተርፍ ካብ ቅድም ዝጸንሐ ሞት ኣሎ ዘይተርፍ ካብ ቅድም ዝጸንሐ። ሰማማዕ ንኽርብ ግዜና ኣይኮና ነበርቲ ሞቲና ኣይሎም ኣይፅባሕ ኣብ ሓመድ በለይቲ። ሰማማዕ ንኽርብ ግዜና ኣይኮና ነበርቲ ሞቲና ኣይሎም ኣይፅባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ ሓላፋይ ኮይኑ ናይዛ ዓለም ሃብቲ ሓላፋይ ኮይኑ። እዩ ኣመና ኣይንሰስዕ። ንሓውና ንርዳ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋይ እዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። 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 ዝኸበርኩም ተኸታተልትና፣ ካብዚ ቀጺልና እምበኣር ሓደ ትሕዝቶ ከነቕርብ ኢና። እቲ ትሕዝቶ ብኣንኮመን ዝፍለጥ ሓደ ፕሮጀክት ዝድህስስ እዩ ክኸውን። እንታይ እዩ ኣንኮመን? ዕላምኡ እንታይ እዩ? ንዝብል ትሕዝቶ ምስ ሓላፊት ናይቲ ፕሮጀክት ቃለ መጠይቕ ተኻይዱ ኣሎ። ኣባልና ሳምሶም ኪዳነ ተርጒሙ ኣዳልይዎ ኣሎ። ናብኡ ከነብለኩም። ቅድሚ ናብ ሕቶታት ምሕላፍና፣ ምስ ስምኪ ዶ ከተላልይና? Mein Name ist Kirsten Meyer und ich bin die stellvertretende Geschäftsführerin der OK Zürich, der kantonalen Kinder- und Jugendförderung. Und wir haben die Plattform Ankommen in Zusammenarbeit mit, muss ich jetzt schnell selber ein bisschen nachschauen, mit dem AOZ, mit dem Internationalen Sozialdienst, mit dem Jugendrotkreuz und mit Young Caritas haben wir diese Plattform erstellt. Diese Plattform gibt es seit einem Jahr, bisschen länger. Und die ist entstanden aufgrund von Bedürfnissen von unserer auch Zielgruppe von Jugendarbeitenden, die gesagt haben, wir können und wir möchten etwas beitragen für auch jugendliche Flüchtlinge. Wir sind professionell, wir haben Orte, wo sie hinkommen können und wir möchten Informationen. Informationen zu Asylverfahren, rechtliche Informationen. Wir möchten sie unterstützen können. ኣነ ስመይ ክሪስተን ማየር ይበሃል። ሓላፊት ኦካጅ ዙሪክ እየ። ካንቶናል ኪንደር ኡንድ ዩንግ ፎርደሩንግ። ንሕና ኣብዚ ሕጂ ግዜ ኣንኮመን ዝበሃል ሓደ ፕላትፎርም ኣሎና። እዚ ፕላትፎርም ብምትሕብባር ኣኦዘት ማለት ኢንተርናሽናል ሶሻል ዲንስት፣ ዩገንድ ክሮይዝ፣ ዩንግ ካሪታስ ብሓንሳብ ኮይንና መስሪትናዮ። እዚ ሓደ ዓመት ዘሕሊፉ ዘሎ ፕላትፎርም ብጠለብ ዝተፈላለያ ትካላት ብፍላይ ድማ በቶም ዓማዊልና ምስ መንእሰያት ብቐረባ ዝሰርሑ እዩ ተመስሪቱ። ንሕና እኹል ክኢላዊ ዓቕሚ ሰብ ስለ ዘሎና ነዚ ፕላትፎርም ንመንእሰያት ስደተኛታት ንምሕጋዝ ብቐሊሉ ከነተግብሮ ክኢልና። መንእሰያት ሓበሬታ ክረኽቡሉ ዝኽእሉ ዝተፈላለዩ ቦታታት ኣሎና። ሓበሬታ ብዛዕባ ንሕቶ ዕቑባ ስደተኛታት ዝምልከት ከምኡውን ብዛዕባ መዓልታዊ ንጥፈታት መንእሰያት ዝምልከት ሓበሬታ ንህብ። ኣብዚ ሕጂ እዋን ኣብ ስዊዘርላንድ ብዙሓት መንእሰያት ስደተኛታት ኣለዉ። ነዚ መስርሕ ኣነባብራ ብግቡእ ስለ ዘይፈልጥዎ ናይ ሓበሬታ ሕፅረት እውን ስለ ዘለዎም ኣብ ኢንተግሬሽን ወይ ከዓ ምውሃድ ይፅገሙ። እዚ ትካልኩም ነዞም መንእሰያት ቋንቋ ክመሃሩ፣ ሞያ ክገብሩ፣ ኣብ መወዳእታ ድማ ነብሶም ንኽኽእሉ እዚ ትካልኩም እንታይ ተራ ይፃወት? እዚ ንሕና ንህቦም ሓበሬታ ነቶም መንእሰያት ኣብ መዓልታዊ ህይወቶም ክሕግዞም ተባሂሉ እዩ ተዳልዩ። ቋንቋ ንክመሃሩ፣ ናይ ሞያ ትምህርቲ ክረኽቡ ሓበሬታ ንህብ። ክብድ ዝበሉ ጸገማት ምስ ዘጋጥሞም ድማ ንኣብነት ትራውማ፣ ናይ ኣእምሮ ማህሰይቲ ዘለዎም ሰባት፣ ወረቐት ኔጌቲቭ ውሳነ ዝተዋህቦም ሰባት እንተኮይኖም ንሕና ናብ ዝምልከቱ ኣካላት ነመሓላልፎም ኢና። እዚ ትካልኩም ንቋንቋ ክመሃሩ ዝደልዩ ስደተኛታት ብኸመይ ክሕግዝ ይኽእል? ብኸመይ ከ ከመልክቱ ይኽእሉ? እወ፣ ብዙሓት ብሕታውያን ትካላትን ቤተ ክርስቲያናትን ቋንቋ ብነጻ ዝምህራ ኣለዋ። ንኣብነት ብዙሓት ቤተ ክርስቲያናት ንትምህርቲ ዝኸውን ገዛ ብምቕራብ ብዙሓት ብወለንትኦም ክምህሩ ዝደልዩ ስዊዛውያን ናብኡ መጺኦም ቋንቋ ብነጻ ይምህሩ። ንሕና ፕላትፎርም ኢና ንህብ እምበር ብቐጥታ ቋንቋ ኣይንምህርን ኢና። እተን ትካላት እቲ ዝህብኦ ኣገልግሎት ኣብዚ ገጽ ኢንተርነት ማለት ankommen.ch ብምቕራብ ነቶም ተጠቀምቲ ብቐሊሉ ነዚ ሓበሬታ ብምርኣይ ናይቲ ዝወሃብ ዕድላት ተጠቀምቲ ይኾኑ ማለት እዩ። ኣብዚ ብዙሕ ናይ ኢንቴግሬሽን ዕድላት ስለ ዘሎ ተወሳኺ ሓድሽ ምኽፋት ኣድላይ ኮይኑ ኣይስምዓናን። እንታይ ደኣ እቶም መንእሰያት ነቲ ተቐሪቡሎም ዘሎ ዕድላት ብኸመይ ብግቡእ ይጥቀሙሉ ምሕጋዝ እዩ። ኣብ ሓደ ሓደ ቦታታት እውን ዝኾነ ዕድላት መንእሰያት ንጥፈታት ከካይድሉ ዝኽእሉ ቦታታት የለን። ኣብ ከምዚ ዓይነት ኩነታት መንእሰያት ክምዕብልሉ ዝኽእሉ ንጥፈታት ክግበር ንዝምልከቶ ኣካል ንሕብር። ንኣብነት ብዙሓት መንእሰያት ኣብ ሓደ ከባቢ ኩዕሶ ክጻወቱ ይደልዩ፣ ዕድል ግን ከይረኽቡ ይኽእሉ እዮም። ስለዚ ንሕና ነቲ ጠለብ መንእሰያት ኣብ ግምት ብምእታው ነተን ኣገልግሎት ክህባ ዝኽእላ ኣብቲ ርሑቕ ቦታ ሓድሽ ክኸፍታ ንሕብር ኢና። ንሕና ብቐጥታ ንገብሮ ንጥፈታት የብልናን። እንታይ ደኣ እቲ ቀንዲ ዕላማና ጠለባት መንእሰያት ምስቶም ዘለዉ ኣገልግሎታት ምልላይን ኔትወርክ ወይ ዝምድና ምፍጣርን እዩ። ኣብዚ ሕጂ እዋን ኣብ ካንቶን ዙሪክ ሓደ ዓብዪ ናይ መንእሰያት ኔትወርክ ኣሎና። በዚ ድማ ንመንእሰያት ንረኽቦም። መንእሰያት ክንብል እንከለና ክሳብ ክንደይ ክሊ ዕድመ የጠቓልል? እቶም ዓማዊል ናይዚ ትካልኩም ከ ከመይ ዝበሉ እዮም? ብሓፈሽኡ መንእሰይ ክንብል ከለና ካብ 18 ክሳብ 25 ዓመት ዝርከቡ የጠቓልል። ኣብዚ ሕጂ እዋን ሓደስቲ ዓማዊል ኣለውና። ንሳቶም ድማ መንእሰያት ክሳብ ክሊ ዕድመ 18 ዓመት እዮም። ንሳቶም ንጥፈታት ክረኽብሉ ዝኽእሉ ቦታታት ንምርኣይ ሓበሬታን መሰነይታን የድልዮም። ናይ ምኽርን መሰነይታን ሓገዛት እውን ይረኽቡ እዮም። እቲ ጸገም ግና ካብ 18 ዓመት ንላዕሊ ምስ ዝኾኑ እዩ። ኩሉ ባዕላቶም ክገብርዎ ስለ ዘለዎም መንእሰያት ብዙሕ ይሽገሩ። ነዞም መንእሰያት ኣብቲ ከባቢ ዝርከብ ገማይንደ ሰባት ክሕግዝዎም ከሰንይዎምን ዝኽእሉ ክግበረሎም ንሕብር ኢና። ንኣብነት ንሕና ኣብ ከተማ ዙሪክ ኣሎና። ኣብዚ ኣኦዘት ንመንእሰያት ዝኸውን ዝተፈላለዩ ንጥፈታት የካይድ። ንሕና ምስ ዝኾነ ትካል ናይ ምውድዳር ዕላማ የብልናን። እንተኾነ ግና እቶም መንእሰያት ነቲ ዕድላት ብዝበለጸ ንኽጥቀሙሉ ንምሕጋዝን ምሕባርን እዩ። ካብ 18 ዓመት ንላዕሊ ዝኾኑ መንእሰያት ክጥቀሙሉ ዝኽእሉ ናይ ማሕበራዊ ኣገልግሎት ወይ ብቐረባ ናይ ምኽርን መሰነይታን ክህባ ዝኽእላ ትካላት የለዋን። ስለዚ ንሕና ጸገማት መንእሰያት ንምቕባልን ንምሕጋዝን ከምዚ ዓይነት መደባት ንምጅማር ኣገዳስነቱ ብምግላጽ ምስ ዝምልከቶም ሰበ ስልጣን ትካላትን ንዘራረብ ኣሎና። ኣብዚ ትካልኩም ዝተፈላለዩ ኣርእስታት ናይ ፕሮጀክት ቀሪቡ ኣሎ። ብሕጽር ዝበለ ናይ ትካልኩም ዕላማ እንታይ እዩ? ቀንዲ ዕላማ ናይዚ ፕላትፎርም ብቐረባ ምስ መንእሰያት ስደተኛታት ዝሰርሑ ሰባትን ትካላትን ምስቶም መንእሰያት ርክባት ምፍጣር እዩ። ንኣብነት ኣብ ሓደ ዓዲ ሓንቲ ንመንእሰያት ትተሓጋገዝ ሰራሕተኛ ኣብቲ ከባቢኣ ዘሎ ማዓስከር ስደተኛታት ሓደስቲ መንእሰያት ስደተኛታትን ስድራ ቤታትን ንምፍላጥ ይሕግዝ። መንእሰያት ኣብ ክሊ ዕድመ 18 ክሳብ 25 ዓመት ቋንቋ ክመሃሩ ይደልዩ። ስራሕ ወይ ናይ ሞያ ትምህርቲ ክመሃሩ ይደልዩ። ስለዚ እቶም ኣብቲ ገማይንደ ዝሰርሑ እቲ ዘሎ ዕድላት ኩሉ ግዜ ስለ ዝፈልጥዎ ነቶም መንእሰያት ንምሕጋዝ እዩ። ዕላማ ናይ ፕላትፎርም ብዙሓት ትካላትን ፕሮጀክትታትን ዕድላትን ስለ ዘሎ ሓድሽ ነገር ምፍጣር ዘይኮነስ ነቲ ዘሎ ዕድላት ብግቡእ ንክጥቀሙሉ ንምግባር እዩ። እቶም ንመንእሰያት ዘሰንዩ ዝሕግዙ እውን ነዚ ፕላትፎርም ኣድላይ ዝበለ ሓበሬታ ንምርካብ ብዝበለጸ ይጥቀሙሉ። ብዙሓት ትካላት እውን ዘለወን ትሕዝቶ ኣብዚ መርበብ ሓበሬታ ኢንተርነት ይዝርግሕኦ እየን። ስለዚ ንክልቲኡ ሕጊ ዘርብሕ ጥቕሚ እዩ። እዚ ኣብዚ ትካልኩም ዘሎ ኩሉ ሓበሬታታት ወይ ከዓ እዚ ፕላትፎርም እውን ብቋንቋ ጀርመን እዩ ተጻሒፉ ዘሎ። ምናልባት ነቶም ሓደስቲ ዝመጹ ስደተኛታት ክኸብዶም ኣይክእልን ዶ? ብቋንቋ ትግርኛ ክቐርብ ከ እንታይ ዝተሓስበ ነገር ኣሎ? ልክዕ እዩ። ኩለን እተን ትካላት እቲ ንሳተን ዝህብኦ ኣገልግሎታት ብቋንቋ ጀርመን ስለ ዝጸሓፍ ከም ዘለዎ እዩ ኣብ ኢንተርነት ዝቐርብ። ንኣብነት መደብ ኩዕሶ እግሪ እንተለና ሓደ ስደተኛ ሰብ ቴሌፎን ደው ኢሉ ክሓትት ክኸብዶ ይኽእል እዩ። ንሕና ግና ኣብቲ ከባቢኡ ሓደ ወለንተኛ ሰብ ናብኡ ሒዝዎ ዝኸይድ ነቲ ቦታ ዘርእዮ ምስቶም ዝምልከቶም ኣካላት ዘራኽብ ሰብ ንደሊ ኢና። በዚ ከምዚ መሰረት እቲ ሓድሽ ሰብ ከም ዝሕገዝ ንገብር ኢና። ኣብዚ ሕጂ ግዜ እቶም ዝበዝሑ ቁጽሪ ስደተኛታት ኣብ ስዊዘርላንድ ኤርትራውያን ኮይኖም ኣለዉ። ካብኣቶም እቶም ዝበዝሑ ብዙሕ ጸገም ሰጊሮም ስለ ዝመጹ ትራውማ ኣለዎም። ናብ ቤት ጽሕፈት ከይዶም ሓበሬታ ክረኽቡ እውን ኣይክእሉን። ነዚ እዚ ናታትኩም ፕላትፎርም ኤርትራውያን ከመይ ይጥቀሙሉ ኣለዉ? ንሕና ክሳብ ሕጂ ኣብ ዝተፈላለያ ትካላት ሓበሬታ ኣብ ምርካብ ኢና ተዋፊርና ጸኒሕና። ሓደ መሳርሕትና ግና ናብ 25 ማለት 25 ናይ ኢንቴግሬሽን ክፍልታት ቤት ትምህርቲ ብምኻድ ዝኣከቦ ሓበሬታ ኣሎ። ዕላምኡ ድማ ናይቶም መንእሰያት ጸገማትን ድሌታቶምን ኣለሊኻ ብኸመይ ዝያዳ ክሕገዙ ከም ዝኽእሉ ንምጽናዕ እዩ። ካብቲ ንሱ ዘጽንዖ ዝተረኽበ ውጽኢት ብቐዳምነት ተሰሪዑ ዘሎ ድሌት ናይቶም መንእሰያት ብዛዕባ መዓልታዊ ህይወት ምስቶም ደቂ ዓዲ መንእሰያት ብምርኻብ ብሓንሳብ ኮይንካ ተመክሮታት ምልውዋጥ እዩ። ብዙሓት ኣርኣያ ዝኾኑ መንእሰያትን ክሕግዙ ዝደልዩ ስድራ ቤታትን ብምርካብ ካብኣቶም ምምሃር፣ ናብ ቤት ጽሕፈታት ብሓንሳእ እንዳኸድካ ኣብ ገዛ ምድላይ ስራሕ ወይ ናይ ሞያ ትምህርቲ ኣብ ምርካብ ምትሕግጋዝ እዩ። ነቶም ኤርትራውያን መንእሰያት እውን ነዚ ፕላትፎርም ንኽጥቀምሉ ብመገዲ ዝተፈላለያ ናይ ስደተኛታት ትካላት ንሕብሮም ኢና። ኣብ ቀጻሊ ብዝበለጸ ተጠቀምቲ ክኾኑ ድማ ተስፋ ንገብር። ከም ተወሳኺ ክጥቀስ ዝደሊ፣ ኣብዚ ሕጂ ግዜ ነቶም መንእሰያት ዝወሃብ ዝነበረ ናይ ኢንቴግሬሽን ባጀት ምቕናስ እዩ። ዋላ እኳ ኣብ ከተማ ዙሪክ ብዙሕ ንጥፈታት እንተሃለወ፣ ኣብ ካልኦት ብዙሓት ገማይንደታት ግና ብዙሕ ጸገማት ኣሎ። ካብ 2014 ክሳብ ሕጂ ብዙሓት ኤርትራውያን ስደተኛታት ናብ ስዊዘርላንድ መጺኦም። እዚ ዓዲ ንዕኦም ሓድሽ ስለ ዝኾነ፣ ኣብ ናይ ኢንቴግሬሽን ማለት ምውህሃድ ንጥፈታት ድኻማት ከም ዘሎ ርዱእ እዩ። ብዝተፈላለየ መራኸቢ ብዙሓን እውን ስዊዘርላንድ ከም ዝተገልጸ፣ ኤርትራውያን መንእሰያት ኣልኮላዊ መስተ ሰትዮም ይርብሹ፣ ይበኣሱን ይብላ። ነዞም መንእሰያት ካብ ከምዚ ዓይነት ኩነታት ንምድሓን ብወገንኩም ዝተሓስቡ መደባት ኣለዉ ዶ? እወ፣ ንኣብነት ኣብ ከተማ ዙሪክ መንእሰያት ክዘናግዕሉን ክራኸብሉን ዝኽእሉ ብዙሕ ቦታታት ኣሎ። ኣብኡ መንእሰያት ዓበይትን ስለ ዘለዉ እንተደልዮም ብሓንሳብ ኮይኖም ከዕልሉን ክጻወቱን ይኽእሉ። ካልእ ድማ መንእሰያት ተቖጺሮም ዝሰርሑ እውን ኣለዉ። ንኣብነት ናብ ዙሪክ ስፒትስፕላትስ ከይዶም ነቶም ኣብኡ ኣልኮላዊ መስተ ዝሰትዩ መንእሰያት ረኺቦም የዕልልዎም። ካብኡ ወጺኦም ነቲ ናይ መንእሰያት መዘናግዒ ቦታታትን ስፖርትን ሓበሬታ ይህብዎም። ዩንጌ ትሬፍ ዝበሃል እውን ኣሎ። ኣብ ዙሪክ ብዙሓት ማእከላይ መራኸቢ መንእሰያት ኣለዉ። ንኣብነት ረቡዕ ናይ ምሸት መንእሰያት ናብኡ ብምኻድ ንትምህርቲ ዝምልከት ሓገዛት ይረኽቡ። ምስቶም ክኢላታት ብሓንሳብ ኮይኖም እውን ንስራሕ መድለዪ ወይ ናይ ሞያ ትምህርቲ ዝኸውን ጽሑፋት የዳልዉ። ሙዚቃ ይሰምዑ፣ ባስኬትቦል ይጻወቱ፣ ብፍላይ ድማ ሚድናይት ስፖርት ዝፍለጥ ኣብ ዓርብን ቀዳምን ሰንበትን ምሸትን መንእሰያት ናብኡ ብምኻድ ዝተፈላለዩ ዓይነት ስፖርት ብነጻ ክጻወቱ ይኽእሉ። ናይዚ መደብ እዚ ጥቕሙ መንእሰያት ካብ ዓርቢ ምሸት ነጻ ስለ ዝኾኑ ግዜኦም ኣብ ሕማቕ ነገራት ካብ ዘሕልፍዎ ንዕኡ መተካእታ ተባሂሉ ዝተመስረተ እዩ። ቅድሚ ሓደ ዓመት ነዚ ፕላትፎርም ከተበግሱ እንከለኹም ዝነበረ፣ ሕጂ ድሕሪ ሓደ ዓመት ክትርእዮ እንከለኺ ብኸመይ ይግምገም? ንሕና ቀንዲ ዕላማና ነቲ ዘሎ ናይ ኢንቴግሬሽን ዕድላት መንእሰያት ግሉጽ ምግባር እዩ። ኩሉ ሰብ ተጠቃሚ ናይዚ መደብ እዚ ክኸውን ድማ ኣብዚ ሕጂ ግዜ ብዝተፈላለዩ ቋንቋታት መወዓውዒ ንገብር ኣሎና። ንሕና ናብ ብዙሓት ገማይንደታት፣ ኣብያተ ትምህርቲ፣ ካልኦት ትካላትን እንዳኸድና ብዛዕባ እዚ ፕላትፎርም ንሰራሕተኛታት፣ መምሃራን፣ ብወለንታ ዝሰርሑ ሰባትን ነፍልጦም ኣሎና። ኣብ ካንቶን ዙሪክ ልዕሊ 160 ዝኾና ገማይንደታት ነናተን ዝኾነ ዝተፈላለየ ንጥፈታት የካይዳ። እተን ክለባትን ማሕበራትን ነቶም መንእሰያት ማዕጾአን ክፉት ክገብርኦን እቲ ዘሎ ዕድላት ተጠቀምቲ ክኾኑን ንጽዕር ኢና። በዚ መገዲ ብዙሕ መንእሰይ ይረብሕ ስለ ዘሎ፣ እዚ ፕላትፎርም ጽቡቕ ይኸይድ ኣሎ ክብል ይኽእል። ንመጻኢ እንታይ መደባት ኣለኩም? ናብ ካልኦት ካንቶናት ክሰፍሕ ዝተሓስበ መደብ ኣሎ ዶ? ብሓፈሽኡ እንታይ ራእይ ኣለኩም? ናይዚ ዓመት መደብና ገና ነዚ ሒዝናዮ ዘሎና ፕላትፎርም ንምምዕባል እዩ። ምኽንያቱ ኣብ ካንቶን ዙሪክ ኣብ ሓደ ከባቢ ማእለያ ዘይብሎም ዕድላት ክህልዉ ከለዉ፣ ካብ ካልእ ግና ብዙሕ ኣይትርእን። ንሕና ነዚ ስራሕና ገምጊምና ብድሕሪኡ ካልኦት ሓደስቲ መደባት ንምትእትታው እዩ። ንኣብነት ኣብ ሓደ ከባቢ ዝተፈላለዩ ኣክተራት ማለት ክኢላታት፣ ኣወሃሃድቲ ስደተኛታት፣ ናይ ቀረባ ሓለፍቲ ስደተኛታት፣ ብወለንታ ዝተሓጋገዙ ሰባት፣ ወሃብቲ ስራሕ፣ ከምኡ እውን እቶም ስደተኛታት መንእሰያት ዕድሚኦም ካብ 18 ክሳብ 25 ዓመት ዝኾኑ ኣብ ሓደ ጣውላ ብሓንሳብ ብምምጻእ ምዝርራብ እዩ። ዕላምኡ ድማ እቶም መንእሰያት ብቐጥታ ምስቶም ሓለፍትን ወሃብቲ ስራሕን ብምልላይን ብምዝርራብን ዕድላቶም ንምድንፋዕን ብፍላይ ድማ ንናይ ሞያ ትምህርቲ ዝኾነ ቦታታት ንምርካብ እዩ። ንሕና ብወገንና ኣዳሊናዮ ዝነበርና ትሕዝቶ ወይ ከዓ ሕቶታት ኣብዚ ወዲእና ኢና። ኣብ መወዳእታ ክትብልዮ ትደሊ እንተልዩ፣ ብፍላይ ድማ ሓበሬታ ንኩሎም ኤርትራውያን ተቐማጦ ስዊዘርላንድ ከተመሓላልፊ እንተ ደኣ ደሊኺ ዕድል ክበኪ። Wir sind sehr, sehr froh und auch angewiesen auch auf Ihre Informationen oder auf Sachen, was mir jetzt wirklich geblieben ist, auch das, was Sie mir gesagt haben, dass sehr viele Eritreer von der Sozialhilfe leben, dass sie Schwierigkeiten haben, sich zu integrieren. Und da würde ich sehr gern auch von Ihnen oder von anderen Menschen hören, was kann man tun? Ja. Wie kann man sie unterstützen? Und das wäre zum Beispiel dann etwas, das ich mitnehmen kann. Und das können wir wiederum mit Jugendarbeitenden besprechen oder Leute aufmerksam machen und sagen, schaut, ihr habt hier und hier habt ihr ganz viele Angebote, aber das ist nicht das, was Sie sich wünschen, sondern Sie möchten das. Genau. Und das ist wichtig für uns, dass wir das auch bekommen. ኣብ ስዊዘርላንድ ንኢንቴግሬሽን ክሕግዙ ዝኽእሉ ብዙሓት መደባት ኣለዉ። ብዙሓት ዝተሓጋገዛ ማሕበራት ኣለዋ። ብዙሓት ስዊዛውያን ስደተኛታት ክሕግዙ ዝደልዩ ኣለዉ። ኤርትራውያን ብመገዲ እዘን ማሕበራት ወለንታውያን ሰባትን ምስ ስዊዛውያን ክላለዩ ክጽዕሩ ክኽእሉ ኣለዎም። ብሓንሳብ ክዘራረቡን ክጻወቱን ቋንቋኦም ክመሃሩን ብሓንሳብ ክኽሽኑን እሞ ናይቲ ዘሎ ዕድላት ኢንቴግሬሽን ተጠቀምቲ ክኾኑ ክጽዕሩ መልእኽተይ የመሓላልፍ። ولد كرن بعد السفالم كينا، بودا كفو الأخبار هبينا. ورمانا، ولد بليت بعد السفالم كينا، بودا كفو الأخبار هبينا. ورمانا، ولد من ساعة بعد السفالم كينا، بودا كفو الأخبار هبينا. أكلت أهلك وتفتحك سلامي، تفتحك سلامي. أكلت أهلك تفتحك سلامي، تفتحك سلامي. سلام مثل سفلال كتبها بأنبعي، كتبها بأنبعي. سلام مثل سفلال كتبها بأنبعي، كتبها بأنبعي. مثل ولوال الإكا، أقل تشفق أقلي. مثل ولوال الإكا، أقل تشفق أقلي. ولوال مسوي لبرود كان أبكي قوي، كان أبكي قوي. ورمانا، ولا تكرت على السفالة الكينا، ولا يكفو مرحبينا. ورمانا، ولا تكرت على السفالة الكينا، ولا يكفو مرحبينا. ورمانا، ولا ساحل صعدك على الكينا، ولا يكفو الأخبار هبينا. أنت والواد حسب في نبي أبطحة، في نبي أبطحة. أنت والواد حسب في نبي أبطحة، في نبي أبطحة. إذا فاتيك بقدام مدري تتطبحة، مدري تتطبحة. إذا فاتيك بقدام مدري تتطبحة، مدري تتطبحة. ምድራዊ ፍትሓ፣ ወደይ ምድራዊ ፍትሓ። ኦርማና ዋላ ትከረምታ ተሰፋለልኪና ወዳይ ክፈላ ኦርማና ዋላ ትከረምታ ተሰፋለልኪና ወዳይ ክፈላ። من أمر الرمانة سكب متنحك، سكب متنحك. من أمر الرمانة سكب متنحك، سكب متنحك. يتدنقص كبودا هرسة ملاكا، هرسة ملاكا. يتدنقص كبودا هرسة ملاكا، هرسة ملاكا. وبلا يا الأمين أبسط لا تحبك. وبلا يا حسبك أبسط لا تحبك. وبلا يا حسبك أبسط لا تحبك. وبلا يا حسبك أبسط لا تحبك. بلا يا لا وسكي أمعاي تتباتك، أمعاي تتباتك. ورمانا ولا بركة على السفال الكينا. وداك فوق الأنفال بينا. ورمانا ولا ساحت على السفال الكينا. وداك فوق الأنفال بينا. من أمر الرمانة سكب من صنحك، سكب من صنحك. يتدنقص كبودا الرسا ملاكا، الرسا ملاكا. وبلا يا حسبك، وبلا يا وأحوال، أمسا فلا تحتك. وبلا يا سليمان، أمسا فلا تحتك. وبلا يا سليمان، أمسا فلا تحتك. وبلا يا برهاني، أمسا فلا تحتك. وبلا يا وآرون، أمسا فلا تحتك. بلا يا لا وستي، أمعاي تتفاتك، أمعاي تتفاتك. وانجلا، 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 يا بابور يا سواق بلا، وانجلا. وانجلا ريشايت، وانجلا، يا مدر بروك كايت، وانجلا. ولا تكرنت عداتا، وانجلا، يا وعباي بتواسي بيدا، وانجلا. ولا تكرنت عداتا، وعباي بتواسي بيدا، انجي ولا تكريتا، عباي بتواسي بيدا. ولا تكرنت عداتا، ما عريساتك. ولا تكرنت عداتا، ما عريساتك. وانجلا، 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 أبوك سوا، ولا، وانجلا. وانجلا، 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 يا حبل ميلك، وانجلا. وانجلا، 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 يا حبل ميلك، وانجلا وريشو، بسكنوس حيشو، وانجلا ريشاي، مدر بروتكاي، حجي ولا تبيتا، وعباي بتواسبيتا. ብ97.5 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ዝፍኖ መደባት ሬድዮ ብርሃን ኣብ ምክትታል ኢኹም ዘለኹም ዝኸበርኩምን ዝኸበርክንን ሰማዕትና። መደባትና ኣብ ምክትታል ሓቢርኩም ምሳና ክትህልው እናተመነና እምበኣር፣ ድሕርዛ እትስዕብ ደርፊ ዓብዱ መሓመድ ዓንዱ ምስ ክልተ ኣብ ስራሕን ትምህርትን ዝተዋፈሩ ህርኩታት መንእሰያት ዘካየዶ ትሕዝቶ ኢና ሒዝናልኩም ክንቀርብ። ደጊምና ንምክትታልኩም ብኽብሪ ንዕድም። መደባትና ኣስተማቕሩ። ርእይቶታትኩም ከም ወትሩ ሓሳባትኩም ኣብ ገጻት ፌስቡክ ኣብ ሬድዮ ብርሃን ከምኡውን ኣብ ዩቲዩብ ንመደባትና ድሕሪ ምክትታልኩም መልእኽታትኩምን ሓሳባትኩምን ክትገድፉልና በዚ ኣጋጣሚ ንላበወኩም። መደባትና ይቕጽል። ርሑቕ ሰፈራ ደሃይ ሃብኒ ከመይ ልናብራ እንተ ኣነሞ ጸሊም ንግዲ ከይመጸት ድማ ርሒቕ ንዓዲ ከይመጸት ድማ ዓዲ። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ልናብራ እንተ ኣነሞ ጸሊም ንግዲ ከይመጸት ድማ ርሒቕ ንዓዲ ከይመጸት ድማ ንዓዲ። ወይ ናፍቖት ሕሱም መስተንከል ምረቕ ሓያል ልቢ ኢዱ ሰበት ይቕዓሮ እሞዋ ኮይኑኒ የለን ሰብ ዝበሃል ሓሳብ ዘካፍሎ ከምቲ ነብዕላል ሓሳብ ዘካፍሎ ከምቲ ነብዕላል ከምቲ ነብዕላል ከምቲ ነብዕላል ኣየይ ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ልናብራ እንተ ኣነሞ ጸሚም ንግዲ ከይመጸት ድማ ርሒቕ ንዓዲ ከይመጸት ድማ ዓዲ። ካብ ዝፈትዋ ቆልዓ ተፍቅራ ጓል ሒዋን ተፈሊኻ ምሕዳር ኣይዘረባን ኣነ ሞ ትምኒተይ ምንባር ብሓደ ክድልድል ፍቕርና እውን ዝረጎደ ክድልድል ፍቕርና ክኸውን ዝረጎደ ክኸውን ዝረጎደ ክኸውን ዝረጎደ ኣይደይ። ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ልናብራ እንተ ኣነሞ ጸሚም ንግዲ ከይመጸት ድማ ርሒቕ ንዓዲ ከይመጸት ድማ ንዓዲ። ምፍልላይ ፍጹም ወላዲ ናፍቖት ዓሚቕ ስምብራቱ ናይ ዝንታ መሰረት ኣብ ዝናብ ኮንካ ምንባር ማዕዶ ማዕዶ ኣይከኣልኩን ኣነስ ቃረብ እንዶ ኣይከኣልኩን ኣነስ ንቀራረብ እንዶ ንቀራረብ እንዶ ንቀራረብ እንዶ ኣየ ንግስቲ ልበይ ርሑቕ ሰፈራ ደሃይ ሃብኒ ከመይ ልናብራ እንተ ኣኖ ጸሚም ንግዲ ከይመጸት ድማ ርሒቕ ንዓዲ ከይመጸት ድማ ዓዲ። ተጋይካ ምርሓቕ ጥዑም ንዛንታ መወዳእታ ነጥቢ ናይ ፍቕሪ ዝምታ እንተ ናተይ ናትክን ዘይወደቐ ባይታ መዛዘም ዘይብሉ ምሉእ መወዳእታ መዛዘም ዘይብሉ ፍሉጥ መወዳእታ ፍሉጥ መወዳእታ ፍሉጥ መወዳእታ ኣየይ። ክቡራት ሰማዕትና፣ ከምቲ ቀጻሊ ንሕብሮ መደባትና ኣብ ምውህሃድ ስደተኛታት ዘተኮረ እዩ። ሬድዮ ብርሃን ኣብ ካልእ ባህልን ቋንቋን ዝዓበየ ወይ እውን ካብ ከባቢኦም ዝተፈልየ ባህልን ልምድን ቋንቋን ካብ ዘለዎም ስድራ ቤታት ዝተወልደ፣ ምስ መተዓብይቱን መማህርቱን ተወዳዳሪ ኮይኑ ዕዉት ህይወት ንኽመርሕ ዘጋጥምዎ ብድሆታትን መፍትሒኦምን ንምድህሳስ ዝተፈላለዩ መደባት ተቕርብ። ከም ኣካል ናይዚ መደባት እምበኣር፣ ሎሚ እውን ቋንቋ መሊኾም ሞያ ንኽቐስሙ ንዘካየድዎ ጻዕርን ውጽኢቱን ክገልጹልናን ንሰማዕትና ተመክሮኦም ከካፍሉን ክልተ መንእሰያት ኣዘራሪብና ኣለና። ፈለማ ዘዘራረብናዮ ኣቤል ተወልደ መድህን ይበሃል። ኣብ ሓድሽ ዓዲ ከባቢ ሰገነይቲ ተወሊዱ። ቅድሚ 7 ዓመት ናብ ስዊዘርላንድ ብምምጻእ ኣብ ሳንትሜ ካንቶን በርን ይቕመጥ። ሞያ ንኽቐስምን ክንኡ ንኽጥምትን ብኸመይ ከም ዝተበገሰ ተመክርኡ ከካፍለና እዩ። ኣቐዲመ ሕራይ፣ ነዚ ዕድል ዝሃብካኒ፣ ከመስግነካ ክእል። ኣብዚ ዓዲ ሕጂስ ናብዚ ምስ ኣተኹስ ኣንደር ኤጅ ነይረ ማለት እዩ። ሕጂ፣ ንዓይ እቲ ቀንዲ ዕድል ዝሃበኒሲ ኣንደር ኤጅ ብምእታወይስ ትምህርቲ ሽዑ ምስዞም ደቂ ዓዲ ቀሲመ ተማሂረ ማለት እዩ። ብኸምኡ ድማ፣ ከምቶም ደቂ ዓዲ ዕድል ዝተዋህብዎ ከምኦም ዕድል ተዋሂበ፣ ዝተፈላለየ ምርጫ ተዋሂበ ማለት እዩ። ብኸምኡ ሽዑ፣ ኣብቲ ንዓይ ደስ ዝብለኒስ ምስ ፈተንኩ ብዙሕ ሞያ ምስ ፈተንኩስ ኣብቲ ምርጫ ዘለኒስ ኣብኡ በፂሐ ማለት እዩ። ፈለማ ከቢድ እዩ ነይሩ፣ ቀሊል ኣይኮነን። ምፅእ ኢልካ ኣብዚ ዓዲ ትምህርቲ ገለመለ ቋንቋ ክትፍትንስ ከቢድ እዩ። ካብኡ ግን ምስቶም ደቂ ዓዲ ገለ ምስ ተላለኻ ትምህርቲ፣ ሰጥ ኢልካ ናት ኢልካ ምስ ሓዝካ ብመደብ ጌርካ ምስ ተማሃርካ ማለት እዩ፣ ኩሉ ቀስ ብቀስ ይመፅእ እዩ። ፈለማ ክጅመር ከለኹስ ማራ ከቢድ እዩ ነይሩ። ማለት ቀዳማይ ነገር ኩነታት ናይዚ ዓዲ ስጋ ብተዋህዶ ገለመለ ብድሕሪ ግዜስ ቀሊል ኮይኑ ይስምዓካ ማለት እዩ። ምስቲ ትምህርቲ ሰጥ ኢልካ ምስ ሓዝካዮስ ደሓን ኮይኑ ዝሰማምዐኒ ማለት እዩ። ውፅኢት ከመይ ረኺብካዮ? ድሕሪ ውፅኢት እውን ኣብ ሞያ ምምራፅ ወይ ቀፂልካ ካብቲ ዘለኻዮ ደረጃ ካብኡ ኣብዚ ሕጂ ዘለኻዮ ብኸመይ ኢኻ ሰጊርካ? እቲ ምርጫታት ንዓኻ ድዩ ተዋሂቡ? ዘማኽረካ ሰብ ነይርካ ድዩ? ከመይ ነይሩ? እዋ፣ ኣብ መጀመርታ ምስቶም መምሃራን ናተይ ዝነበሩስ ብዙሕ ዝርርብ ገይረ ማለት እዩ። ንሶም ሽዑ፣ እንታይ ኢሎምኒ፣ ቅድሚ ብዝኾነ መደብ ብምድብካስ ከድካ እቲ ሞያታት ዘሎ ኣብዚ ዛዕዲ ዕድል ዝብኻስ ቅድም ንሱ መርኣዮ፣ ካብ ድሓር ዝተፈላለየ እዚ ስራሕ ርኢኻ ማለት ሞያ ብራዋ ንዑ ርኢኻስ ክትፍትኖ ምሽ ከምዚ ስታጅ ገለ ምሽ ብኻ፣ ካብኡ ድሓር ንዑ ፈቲንካ፣ እቲ ንዓኻ ደስ ዝበለካ ምስቱ ምሳኻ ዝኸይድ ምስቱ ናትካ ዓይነት ክእለት ዘለካ ወይ ቴክኒክ ድዩ ወይ ናይ ፊዚክ ድዩ ኩሉ ምስ ናትካ ዝሰማማዓካ ርኢኻ ትመርፅ ማለት እዩ። ኣነ ሕጂ ፈለማ ምስ ጀመርኩ፣ ከምዚ ናይ ጣውላ ገለ ምሻለ ስራሕ ካርፔንተር ከምኡ ጀሚረ ነይረ። ምስ ረኣኽዎ ሽዑስ ከም ምስዚ ናተይስ ኣይሰማማዕን ነይረ ማለት እዩ። ካብኡ ድሓር እንታይ ኢለ እስከ ንነብሰይ ሓይተያ ማለት እዩ። እንታይ ዓይነት ክእለት እዩ ዘለኒ ገለ ነብሰይ ኢለ ሓይተ ማለት እዩ። ድሓር ምስ ሰበልኩስ ምስ ነብሰይ ርእየስ ናተይሲ ናይ ቴክኒክ ስራሕ እዩ ዘዋፃኒ ኢለ ማለት እዩ። ብድሕሪኡ ከምዚ ዝበልኩኻ፣ ዝተፈላለየ ሞያ ምስ ረኣኹ ከምዚ ናይ መካኒከር ዝበሃል፣ ናይ ሓፃውን ስራሕ ምስ ማሽን ማለት እዩ። ከምኡ ዓይነት ስታጅ ሰሪሐ። ብድሕሪኡ ድማ ንሱ ምስ ስራሕኩ ማራ ደስ ኢሉኒ ማለት እዩ። ማለት ምስቱ ናተይ ብዝማለስ ምስኡስ ተሰማሚዐ ማለት እዩ። ብድሕሪኡ ንሳ መሪፀ ማለት እዩ። ፈተና ፈቲኖምኒ ነይረ ማለት እዩ። ናብቲ ሞያ መእተዊ ናይ 3 ዓመት ትምህርቲ ማለት እዩ። ብድሕሪኡ ተፈቲነ፣ ከምኡ ድማ ከምዚ ፈተናስ ናይ ቴክኒክን ናይ ኢድ ከሎሲ ስራሕ ከሎ ማለት እዩ። ከምኡ ድማ ናይ ቋንቋ ሕቶታት ማለት እዩ። ንሱ ተፈቲነ ማለት እዩ። ሽዑ፣ ናይ 5 ዓመት ተቐቢሎምኒ። ከምኡ ድማ ኣነ ብዙሕ ኣይዓገብኩን ነይረ በቲ ናቶም ፕሮፖዚሽን ዝገበሩለይ። ኣብ ካልእ ከናዲ ፈቲነ ማለት እዩ። ብኸምኡ ድማ፣ ኣብዚ ናይ ከባቢ ሳንቲሜ፣ ዓባይ ትካል ናይ ግሊ ማለት እዩ። ከምኡ ረኺበ 3 ዓመት ድማ ተማሂረ። ኣብኡ 3 ዓመት ተማሂረ፣ ፈለማ ክጅምር ከለኻ፣ ዲፓርትመንት ናይ መካኒክ ኣሎ ብኢድካ ተሰርሓሉ ማለት እዩ። ናይ ምፅራብ ሓፃውን ገለመለ፣ ሓላፊ ኣለካ፣ እቲ ሓላፊ፣ ናትካ መደብ ይፈልየልካ ማለት እዩ። ብኸምኡ ድማ፣ ሓንቲ ግዜ ኣብ ሰሙን ትምህርቲ ትኸይድ ማለት እዩ። ትምህርቲ ብዛዕባ ናይ እንታይ ክትዳለ ኣለካ፣ ብዛዕባ ናይ ፕሪፓሬሽን ናይ ኤግዛም ማለት እዩ። ከምኡ ድማ ብዛዕባ ኩሉ ትምህርቲ ነቲ ጆብ ዝውስን ማለት እዩ። ንሱ ትምሃሮ ማለት እዩ። ካብኡ ካልኣይ ዓመት ከዓኒ ካብኡ ልዕል ዝበለ ኣሎ ናይ ማሽን፣ CNC ዝበሃላ ማለት እዩ። ከምዚ ናይ ኣውቶማቲክ ማሽን ኣብኡ የእቲኻ ማለት እዩ። ብድሕሪኡ ኣብኡ እንዳተማሃርካ ከለኻ ከዓኒ ናይታ ፈለማ ዓመት ትምህርቲ ዝጀመርካያስ ናይቲ ናይ ኢድ ስራሓት ማለት እዩ። ኣብ ማእኸላይ ዓመት ኣብ ዓመትን ፈረቓን ምስ ገበርካስ ኤግዛም ኣለካ ማለት እዩ። ወይ ንሳ እንተቢልካያስ ወይ ትሓልፍ ወይ ትተርፍ። ኣብኣ ተማሂርካ ድማ እታ ፈተና ምስ ሓለፍካያ እምበል ካልኣይ ዓመት ኢኻ ዘለኻ በዚ ሕጂ ማለት እዩ። ዓመትን ፈረቓ ስለ ዝገበርካ ድሓር ናብ መበል ካልኣይ ዓመት ምስ ሓለፍካ ከምኡ ድማ ከምዚ ናይ ዝበልኩኻ CNC ማሽን ዝበሃላ ኣብኡ ትምሃር ማለት እዩ። ንሱ ምስ ተምሃርካ ከዓኒ ብድሕሪኡ ኣብ መፈፀምታ መበል ሳልሳይ ዓመት ማለት እዩ ፋይናል ኤግዛም ይፅበየካ ኣሎ ማለት እዩ። ፋይናል ኤግዛም እንዳተዳለኻ ከለኻ ከዓኒ ናይቲ ትምህርቲ ትቐስሞ ኣብ ትምህርቲ ማለት እዩ ናይቲ ሓንቲ ግዜ ሰሙን ብናቱ ድማ ኤግዛም ኣለካ። ብፅሕፈት ድዩ ወላ ፕሬዘንቴሽን ናይ ዝተፈላለየ መደብ፣ ከምኡ ድማ ናይዛ ዓዲ ሕግታት ከምዚ ካልቸር ጀነራል ዝበሃል ምሻ ኣሎ፣ ከምዚ ሕጊ ናይዛ ዓዲ ማለት እዩ። ናቱ ፈተና ኣለካ። ንሱ እንዳተደልካ ከዓኒ እቲ ፋይናል ኤግዛም ናይ ስራሕ ናይቲ ትካል ዘዳለዩልካ ማለት እዩ። ንሱ ትዳለ። ከምኡ ድማ እቲ ፈተና ክትፍተን ከለኻስ ሰለስተ መዓልቲ እንተ ሓፀረ ማለት እዩ ይኸውን። ከምኡ ድማ ብድሕሪኡ እቲ ፈተና ማለት ልክዕ እቲ ዝተምሃርካዮ እንዲ ግን ኣብ ሓፂር እዋን ግዜ ሳሂቡኻን እዮም። ግዜ ቁሩብ ሕፅር ዝበለ እምበር ማለት ብርቱዕ ኣይኮነን። ጥራይ ንስኻ ብትኽክል እንድሕሪ ተማሂርካ ኩሉ ግዜ እቲ እዋን ዝተምሃርካሉ እተን 3 ዓመት በታ ሸፍስካ ዝበለካ በታ ቅንዕቲ መንገዲ ተተማሂርካስ መፈፀምትኡ ፅቡቕ እዩ። ሕራይ ድሕሪኡ ኸ? ድሕሪ እዚ ፈተና እዚ ንናበይ ኢኻ ኣቢልካ እስኻ? ኣነ እቲ መደብቲ ሞያ ማራ ፈተዮ ነይረ። ክሰርሕ ድማ ባህጊ ነይሩ ንብኡ። ኣብዚ ዓዲ ስራሕ መሊኡ እዩ ከምኡ። ግን ኩሉ ሰብ ምርጫ ዝተፈላለየ ስለ ዝኾነ ኣነ ዕድመይ ርአ ኩሉ ሙሉ ማለት እዩ ትምህርቲስ ክቕስም ደልየ ማለት እዩ። ንእሽቶ እየ ዘለኹ ገለ ተባሂለ ማለት እዩ። ብድሕሪኡ ቁሩብ ሓደ 3 ዓመት ክውስኸሉ መዲበ። ሕጂ ዘለኹ ከዓኒ ከምዚ ናይ ማቹሪቲ ዝበሃል እዩ። ከምዚ ናይ ወይ ናይ ኢንጂነሪንግ ዩኒቨርሲቲ ገለ ትሓልፍ እንተደሊኻስ ንሳ ዓመት ክትምሃር ኣለካ ግድነት። ብኣ ምስ ሓለፍካ ድማ ወይ ናብ ዩኒቨርሲቲ ወይ ድማ ናብ ኢንጂነሪንግ ትሓልፈሉ ሓንቲ ዓመት ትምህርቲ ትምሃር ማለት እዩ። ኣነ ሕጂ ኣብዛ ናይ ማቹሪቲ ዝበልኩም ኣብኣ ኣለኹ። እወ፣ ሕጂ እዚ ኣብቲ ከም ኣካዳሚ ዓይነት ኣብ ቤት ትምህርቲ ዲኻ ትምሃሮ ወይስ ከምቲ ናይ ኣብቲ 3 ዓመት ዝገበርካዮ ሞያን ብግብራዊ ሞያን ሓሳባዊ ትምህርትን ኩሉ ብሓንሳብ ዘጠቓልል ኣብ ከመይ ኢኻ ዘለኻ? እዚ ሕጂ ካብቲ ናይ 3 ዓመት ሞያስ ፍሉይ እዩ። ማለት ሲ እተን 3 ዓመት ግድን ትገብረን ኣለካ ነዛ ትምህርቲ እዚኣ ክትገብራ እንተኾንካ። እዚኣ ግን ፍልይቲ ካብአን ማለት እዩ። ምኽንያቱ ኣብዚ ናይ ናተይ ዘለኹ ሕጅስ እቶም ናይ 3 ዓመት መሊኦም ኣለዉ። ናይ ቴክኒክ መካኒክ ኣለዉ፣ ኤሌክትሪሽያን ኣለዉ፣ ኣውቶማቲሽያን ኣለዉ። ሕጂ እቶም 3 ዓመት ምስ ወድኡስ እቶም ዝሰርሑ ናብ ስራሕ ይኸዱ፣ እቶም ክቕፅሉ ዝበሉ ከዓኒ ኩሎም እቶም መካኒከር ድዮም እቶም ኤሌክትሪሽያን ተኣኪቦም ብሓንሳብ ኣብታ ትምህርቲ ናይዛ ዝብለካ ዘለኹ ማቹሪቲ ኣብኣ ንእከብ ማለት እዩ። ንሱ ሕጂ ሰሙን ምሉእ ትምህርቲ ናይ ስራሕስ የብሉን። በቃ ትምህርቲ ዓመት ምሉእ ሓንቲ ዓመት እያ፣ ሓንቲ ዓመት ከዓኒ ትምህርቲ ሰሙን ምሉእ ማለት እዩ። ምኽንያቱ እዚ ሕጂ ቀንዲ ትምህርቲ መበሊኡ ሲ ንዓኻ መፈተኒ ማለት እዩ። ንስኻስ ድሉው ዲኻ ከምዚ ናይ ዩኒቨርሲቲ ወይ ድማ ናይ ኢንጂነሪንግ ክትምሃርሲ ክእለትስ ኣለካ ድዩ? ንሳስ ቀንዲ ኣገዳሲት እያ ማለት እዩ። ንሳ እንድሕር ሓሊፍካያ ናብ ዩኒቨርሲቲ ክትኣቱ ከለኻ ሕጂ ፈተና የብልካን። ንሳ እንተሓሊፍካያስ ፈተና ከም ዝሓለፍካ ማለት እዩ። ወይ ድማ ናብ ዝለዓለ ትምህርቲ ትሓልፍ እንተለኻ። እዚኣ ሕጂ ብሓፂሩ ሞያ የብላን ማለት እዩ። ምናልባት ኣይግበሮ እንተ ደኣ ሰብ ኣብታ ደረጃ እቲኣ እንተተሪፉ ዕድሉ እንታይ እዩ? ንኣብነት 3 ዓመት ብሞያ ግብራዊ ሞያ ዘለዎ ትምህርቲ ተማሂሩ ኣሎ። ሓንቲ ዓመት ከዓ ዩኒቨርሲቲ ንኽሓልፈላ ተማሂሩ ኣሎ። ድሕሪኡ ምናልባት እቲ ኣማራፂታት ዩኒቨርሲቲ ናይ ምሕላፍ ዕድል ኣሎ፣ እንተዘይሓለፈ ኸ? ኦኬ፣ ኣብዚኣ እንተዘይሓሊፉ ክቕፅል እንተደልዩ ክቕፅል ይኽእል እዩ። ማለት ንኣብነት ሕጂ ንበለ ሳብጀክት ኣለዉ፣ ዝተፈላለዩ ዓይነት ሳብጀክት። ኣብ ሓንቲ ሳብጀክት እንድሕሪ ሓሚቕካ ትመጽእ ዘላ ዓመት ነታ ሳብጀክት ጥራይ ክትደግማ ትኽእል ኢኻ። ብኻልእ ስራሕ እንዳሰራሕካ ኣርባዕተ መዓልቲ ብሰሙን እንዳሰራሕካ ሓንቲ መዓልቲ ከዓኒ ትምህርቲ ክትመሃር ትኽእል ኢኻ። እንድሕሪ ንስኻ ኣነሲ እዚ ስብርትዓኒ እዩ ትሕት ዝበለ ካብኡ ክቕጽል እንተልካ ድማ ከምዚ ናይ ቴክኒሽን ዝበሃል ኣሎ ቁሩብ ካብኡ ትሕት ዝበለ ከምኡ ድማ ኣማራጺ ኣለካ ማለት እዩ። እሱ ሕጂ ኣብቲ ቤት ትምህርቲ መፂኦም ሓበሬታ ሃቡኻ ብዛዕባ ናይ ትምህርቲ። ከምኡ ድማ ኩሉ ፎርሙላ መምልኢ ይህቡኻ ምሽ? ካብኡ ሽዑ ኬድካ ትሪኦ እቲ ስራሕ፣ እቲ ትምህርቲ ማለት እዩ። ናይ 2 ዓመት ድማ ትምህርቲ ኣለካ። እዚ ሕጂ ካብቲ ሞያ ናይ 3 ዓመትስ ዝበለፀ ማለት እዩ። ከምዚ ሕጂ ናይ 3 ዓመት እንዳበልና ሰራሕተኛ ከሎስ 2 ዓመት ብላዕሊ እንተጌርካለን ግን ሸፍ ትኾን ኣለኻ ማለት እዩ። ደገፍ ናይ ወለዲ እንታይ ይመስል? ብፍላይ ንዓና ነቶም ካብ ብስደት ዝመጻእና ወለዲ ተረኦም እንታይ ክኸውን ትጽበ? ወለዲ ዓቢ ስራሕ እዩ ዘለዎም። ምኽንያቱ ኣነ ኣብዚ ወዲ 16 መፅእ ማለት እዩ። ቆልዑ ከለና ኣብዚ ንዓናስ መገዲ ተርከብሉና ኣለዎ ማለት እዩ። ኣብዚ ከዓኒ ከምዚ ደቂ ዓድና መፅኦም ኣብዚ ስድርኦም ዘይብሎም ገለመለ ከቢድ ስለ ዝኾነ ንዓይ ሕጂ ብሓፈሻ ማራ ሓጊዞምኒ ማለት እዩ። ቅድሚ ዝኾነ እንታይ ከም ዝገብር ከም ዘለኒ ሓሲበ ክመርፅ ከም ዘለኒ ሓቢሮምኒ ማለት እዩ። ብኡ ድማ መንገደይስ ሓጊዞምኒ ማለት እዩ። ምፅእ ኢልካስ ሓደሽተ ስለ ዝኾንና ኣብዚ ዓደስ ምፅእ ኢልካስ ብናትካ ክእለት ብምኻድ ጥራይ ዘይኮነስ ሓበሬታ ብምቕሳም ተረዳዲእኻ ምስ ሰብ ተሰማሚዕኻ ምኻድሲ ኣገዳሲ። ምኽንያቱ ወላ እኳ ዳ ንሕና ንፈልጥ ኢና እንተበልና ንሕና ዘይንፈልጦ ካልእ እቶም ዘመድና ድዮም ወላ ስድራና ድዮም ብዙሕ ስለ ዘሎስ ኣነ ዝብልስ ኢንፎርሜሽን ካብ ሰብ ምቕሳም ጽቡቕ እዩ። ሕጂ ተገዲስካ ኣነስ ዕድመይ ንእሽተይ ስለ ዘለኹ ገና ክቕጽል ኣለኒ ዝብል ሓሳብ እውን ኣምፂእካ። ዝተዓዘብካዮ ስለ ዘለካ ድዩ? ወይስ ምስ ካልእ ዘተኣሳሰርካዮ? ስለምንታይ ኢኻ ክሳብ ክንድኡ ስፊሕካ ሓሲብካ? ቀዳማይ ነገር ኣነ ክብሎ ዝደሊ ሕጂ ካብ ኤርትራ ኣትሒዘ ትምህርቲ ናተይ እዩ ነይረ። ትምህርቲ ማራ ዝፈቲ ነይረ። ከምኡ ድማ ኣብዚ ዓዲ ምስ ወፃኹ ትምህርቲ ከቋርፆ ኣይደለኹን። ግን ትምህርቲ ክንብል ከለናስ ኣብ ህይወትናስ ቀንዲ ኣገዳሲ እዩ። ምኽንያቱ ኣብ ዝመፅእ ህይወትናስ ንሱስ ዓቢ እንጣሽሙ ኣለዎ ማለት እዩ። ምኽንያቱ እንድሕሪ ሕጂ ኣብዛ ዘለናያ ዕድመ ብፍላይ እዞም ንኣሽቱ መንእሰያት ኣብዛ ዕድመ ዘለናያ እንድሕሪ ዘይነፊዕና እንተ ዘይርሂፅናሲ ኣብ ቀጻሊ ህይወትናስ እንታይ ዓይነት ውፅኢት ከም ዘለዎስ ቀልጢፍናስ ክንርድኦ ንኽእል ኢና ማለት እዩ። ንሕና ንኣሽቱ ስለ ዝኾንና ማለት እዩ። ግን ኣነ ከምዚ ዝርድኣኒ ሕጂ እንድሕሪ ብንእሽተና ፅዒርና፣ ኣነ ብዛ ናተይ ዝሓስብ ማለት እዩ። ኣብዛ እዋን እዚኣ እንድሕሪ ፅዒረ ድሓረይ ዘጣዕስ ነገርስ የብለይን ማለት እዩ። መካየድትኻ ክሳብ ክንደይ ይጸልዉ? መካየድትኻ? እዚኣ ከባድ ሕቶ እያ ክምልሰልካ፣ ግን ማለት ሲ መካየዲ ይጸልዩ እዮም። ብዙሕ ሰብ ድማ ይጽለዩ እዮም። ግን ካልእ ነገር ክብል ዘለኒ ግን ሰብ ሕጂ ነናቱ ዕላማ ስለ ዘለዎ፣ ፕሮግራም ስለ ዘለዎ፣ እንታይ እዮም ዝብሉ ኣቦናትና? ሳዕስዕ እሞ ሓዳር ከይትረስዕ ድዩ? መኻይዲ ሕጂ ኣገዳሲ እንድዩ፣ ግን ቀንዲ ክህሉ ዘለዎስ ንስኻስ ዕላማኻስ ክትረስዕ የብልካን። እምበር ሕጂ ኣብዚ እንተርኢና ክንደይ ኣለዉ ሞዮኦም ዘቋርፁ። ምሳይ ሕጂ ብዙሕ ነይሮም ብሰንኪ መኻይዶም ድዮም ወላ ብሰንኪ ኣብ ጉዳይ ዝኣተዩ ብዙሕ ሞዮኦም ዘቋርፁ ኣለዉ ማለት እዩ። ሕጂ መኻይድስ ማራ ይጸልእ እዩ ክምጽላይ። ንሕና ሕጂ ኣብ ከምኡ ክንጥንቀቕ ኣለና። ኣነ ሕጂ መኻይደይ ኣብዚ ጸዓዱ ኣለዉ፣ ከምኡ ድማ ከማና ሓበሻታት ኣለዉ። ግን ዕላማይ ከይረሳዕኹ ማለት እዩ። ኣብቲ ክዘናጋዓሉ ዘለኒ ይዘናጋዕ፣ ኣብቲ እዋን ስራሕ ከዓኒ ትኽክል ሰጥ ኢለ ብትምህርተይ ይሰርሕ ማለት እዩ። ኣብቲ ክለሳ ሓሳባዊ ትምህርቲ ከም ስራሕ ዝቁጸር ግብራዊ ትምህርቲ እውን ነይሩካ። ኣተሓሕዛን ኣተኣላልያን መራሕቲ ስራሕ እንታይ ይመስል? ሕጂ ኣብ ዝተፈላለየ ትካል እንዲኻ ትርኢ፣ ኣነ ኣብዚ ዝነበርኩላ ዕድለኛ ነይረ ማለት እዩ። እቶም እናተይ ሓለፍቲ ምሳይ ማራ ይረዳድኡ ነይሮም ማለት እዩ። ብሓፈሻ ግን ንሱ መበሊሲ፣ እዚ ቀንዲ መዘራረቢሲ፣ እንድሕሪ ንስኻ ልክዕ በታ ዝበሉኻ ሞያኻ እንተሰሪሕካ፣ እንደገና ሞቲቬሽን እንተርኢኻ፣ ሕጉስ ኮንካ እንድሕር ሰሪሕካ ማለት እዩ። እንድሕር እቲ ስራሕ ኣኽቢርካዮ ዝሃቡኻ ሲ ዋላ ሓንቲ ሽግር የለን ማለት እዩ። ኖርማል ኮንካ ትሰርሕ ማለት እዩ። መሊሶም እኳ ደኣ የተባብዑኻ። እወ፣ ምናልባት ከም ሕቶ ዘልዕልዋ፣ የጓንዩና እዮም ዝብል፣ ከጋጥም እውን ይኽእል። ትዕዝብቲ ኣለካ ዶ ኣብዚ ንስኻ? ኣነ ክብሉ ሰሚዐ፣ ማለት ብዙሕ ዘጋጠሞም ሰሚዐ ፈልጠ፣ ከምኡ ድማ፣ ዝተሰጎጉ ነይሮም ብኸምኡ ወይ ድማ ዘቋረፅዎ ኣለዉ። ብናተይ እንተ ኣሽሙ እንተኸይደ ግን ንዓይ ስጋብ ሕጂ ከምኡ ዘጋጠመኒ የለን ማለት እዩ። እዚ ንሰብ ብዙሕ ይጸልዮ እዩ። ከቢድ እዩ፣ ንዓናስ ከቢድ እዩ። እዚ ዓይነት ጽልየት ክመጻና ከሎ ኣብ ነብስና ሲ ከምዚ ናይ ራሴስ ገለ ክብልና ከለውስ ከቢድ እዩ። ግን፣ ወላ እኳ ደኣ ይጽለየና እምበሪ፣ እንተኽኢልናስ ተጻዊርና ነተን 3 ዓመት ተጸሚምና ማለት እዩ። ከቢድ እዩ ክምኽባድ፣ ግን ተጸሚምናስ ንዓንስ ክንሓልፈን ኣለና። ምኽንያቱ እንድሕሪ፣ ንሶም ከምዚ ኢሎምኒ፣ ከምዚ ገይሮምኒ ኢልና ተቋሪጽናያስ ንሶም ስዒሮም ኣለዉ ማለት እዩ። ንሶም ተዓዊቶም፣ ንሕና ኸ፣ ተሳዒርና። ስለዚ ሕጂ ምጽዋር ኣገዳሲ እዩ። እኳ ደኣ ንሶም ከበርትዑ የብሎምን እምበር፣ ግን ምጽዋር ግን ኣገዳሲ እዩ። ሕራይ በል ሕጂ ኣብ መወዳእታ፣ ካብቲ፣ ንዕዘቦ፣ ብፍላይ ኣብዚ ዕድመ ናትካ ዝመጽእ ቀልጢፉ ኣብቲ ናይዚ ዓዲ ባህሊ ይኣቱ፣ ኣብዚ ቋንቋ ናይዚ ዓዲ እውን ይኣቱ፣ ክሳብ ባህሉ ይርስዕ፣ ቋንቋ ይርስዕ። ንስኻ ቋንቋ ከም ቋንቋ ጽቡቕ ትዛረብ ኣለኻ። ልዕሊ ኩሉ ከዓ እቲ ዝገርም፣ ዋላ ክራር እውን ከም ትወቅዕ ፈሊጠ እሞ፣ ካበይ ዝብገስ እዚ ድልየት እዚ? ንኽልቲኡ ነቲ ናትካ ከይገደፍካ ኣብ ናይቲ ዝመጻእካዮ ሕብረተሰብ ምውህሃድ እውን ሓደ ብልጫ እዩ እሞ፣ ብኸመይ ኢኻ ነዚ ክትሕዞ ክኢልካ? ናተይ ባህጊ ነይርኒ ማለት እዩ። ከምኡ እናበልኩ ባህጊ እናበልኩ ከዓኒ፣ ባህጊ ናተይ፣ ናይ ዓድና ባህሊ ማለት እዩ። እዚ ከይረሳዕኹ ኣብዚ ዓዲ ሕጂ፣ ንሕና ሕጂ ብዘለናዮ ማለት እዩ፣ ርሒቕና ኢና ዘለና ካብዚ ማእኸል። ግን ወላ እኳ ደኣ እንተረሓቕና፣ እቲ ባህጊ ናይቲ ባህሊ ስለ ዘሎስ፣ ምስ ሰብካ እናተሓወስካ፣ ምስ ሰብ እናተዘራረብካ፣ ከምኡ ድማ ምስ ደቂ ዓዲ፣ ኦኬ፣ ምስ ዞም ደቂ ዓዲ፣ ወላ እኳ ደኣ እንተዘራረብካስ፣ ባህልኻስ ኣይክትርስዖን ኢኻ ማለት እዩ። እንድሕር ንስኻ ምስ ሰብካ እንተተጸጊዕኻስ፣ ባህልኻስ ኣብ ቦትኡ እዩ ዘሎ ማለት እዩ። እዚ፣ ዓቢ ብልጫ እዩ። ምኽንያቱ ቀዳማይ ነገር፣ ኣብዚ ዓዲ ንሕናስ፣ ንመጻኢ ነበርቲ ከም ዝኾንናስ ኣይፈለጥናን። ንዓድና ንምለስ ንኸውን፣ ቋንቋኻ ዘይምርሳዕ፣ ሰብካ ዘይምርሳዕ፣ እዚ ኣገዳሲ እዩ። ምኽንያቱ ንሕና እኳ ወላ እኳ ዳ ሎሚ ኣብዚ ዓዲ ንሃሉ እምበር፣ ጽባሕ ንግሆ እኮ፣ ኣብ ዓዲ ንምለስ ንኸውን፣ ከምኡ ድማ ኣብ ዓዲ ዘለዉ ሰብ ዘይምርሳዕ፣ እዚ ኣገዳሲ እዩ። ሰብካ ሰብካ እዩ። ሕራይ እሞ ንሰማዕትና ሓንቲ ካብተን ትፈታትነን ሙዚቃ ኣስማዕና እሞ ንብኣ ክንዓጹ። ናይ መሻሉ ጎርዞ፣ ናይ መሻሉ ሓቦ ዘይብለይ መሲልዋ ነይሩ። ናይ መሻሉ ጎርዞ፣ ናይ መሻሉ ዝምብርከኽ እባ መሲልዋ ነይሩ። ሓፍተይ፣ ሓፍተይ ኢለ ኣቃባጢረላ፣ ኣብ ልበይ ትድቅስ ቦታ ገዲፈላ። ምሕር ኣብዚሐዮ ትዕቢት ኣድሂሩላ። ምሕር ኣብዚሐዮ ትዕቢት ኣድሂሩላ። ትልመን ፈሊጣ ኣብዚ ሓሸጋዕዳዕ በጃኺ እንተኢለያስ ቅናተይ ትፈታሕ። ቆሎ እዩ ካይፈቶ ብፍቕሪ ዝምካሕ። ቆሎ እዩ ካይፈቶ ብፍቕሪ ዝምካሕ። ጎርዞየ ሕጂ ድሓይሽ ጎርዞየ ክትልምነኒ ጎርዞየ ጎርዞየ ንዕንደ ናባይ ጎርዞየ ንዕንደ ናባይ ጎርዞየ። እዚኣ ብሓጻር። ሕራይ ኣቤል፣ ደጊምና ብሽም ሰማዕቲ ሬድዮ ብርሃን ነመስግን። ኣብ ትምህርትኻን ኣብ መጻኢ ህይወትካን ከዓ ዓወትን ኣሳልጦን ንምነ። ንወለድኻ እውን ስለቲ ነዚ ባህልኻን ቋንቋኻን ንኸይትገድፍን ኣብ ህይወትካ ዕዉት ኮንካ ንኽትቅጽልን ብዝገብርዎ ዘለዉ ጻዕሪ ፍረ ጻምኦም ከርእዮም ምንዮትና ንገልጽ። የቐንየለይ። የቐንየለይ፣ የቐንየለይ። ክቡራት ተኸታተልቲ ሬድዮ ብርሃን፣ ንስኻ ኣይትኽእልን ኢኻ፣ ካልእካ እንተደለኻ ይሕሸካ እናተባህለ ስኑ ነኺሱ ሞያዊ ትምህርቱ ዝቐጸለን ጽቡቕ ውጽኢት ብምምዝጋብ ትምህርቱ ብዓወት ዛዚሙ ኣብ ስራሕ ተዋፊሩ ዝርከብን ጋሻ እውን ኣለና። ምስ ነፍሱ ባዕሉ ከላልየና እዩ። ሽመይ ኣቤል ያዕቆብ ይበሃል። ኣብ ኣስመራ ተወሊደ፣ ኣብኡ ዓብየ ኻኒ፣ ኣብዚ ኻኒ 2010 መጽየ። ናይ 10ይ ክፍሊ ትምህርቲ ወዲኤ ኻ መጽየ ናብዚ ዓዲ። ኣብኡ ኻኒ ቁርጠይ ብዛዕባ ኣብ ጋራጅ ዝሰርሕ ነይረ፣ ኤሌክትሪሻን ዝሰርሕ ነይረ፣ ዳርጋ 4 ዓመት ሰሪሐ። ሽዑ ኻኒ ኣብዚ መጽየ፣ ኣብዚ ምስ ኣተኹ ኻኒ ተኺለ ናብ ናይ ቋንቋ ትምህርቲ ጀሚረ። ዳርጋ ዓመትን 4 ወርሕን 6 ወርሕን ዝኸውን ናይ ቋንቋ ትምህርቲ ተማሂረ። ካብኡ ምስ ጀመርኩ ትምህርቲ ምድላይ ኮይኑ፣ ኣነ ኤሌክትሪሻን ስለ ዝነበርኩ ኣብ ኣስመራ ኤሌክትሪሻን ከዓ ክኸውን ፈቲነ ኣብዚ ደልየ ከዓኒ። ምስ ደለኹ ደልየ ከዓ ዳርጋ ልዕሊ 60 ዝኸውን ኔጋቲቭ መጺኒ። ልዕሊ 60 ዝኸውን ኣብ 60 ቦታታት ሰይደ ልዕሊ 60 ዝኸውን ኔጋቲቭ መጺኒ። ሽዑ ኣብታ መምህረይ ነጊራትኒ ከምዚ ኣሎ ናይ 2 ዓመት ደሞዝ ግን የብሉን ገለ ኢላትኒ። ሕጂ ንክላስ ምምልእታ ኢኹም ኢላ። እታ ክላስ ምምልእታ ከዓኒ ደሞዝ ዘይብሉ ሳይንሰርሕ ኢና ኢሎም ኩሎም። ሕጂ ኣነ ኸዓ ንባባ ነጊረ፣ ከምዚኣ ከምዚኣ ገለ ኢላትና እታ መምህርናስ እንታይ ትሓስብ ኢለ። እሱ ኸዓ ሽዑ ኢሉኒ ስለምንታይ እሞ ንስኻስ ትፈልጦ ነገር የብልካን፣ ወላ ሓንቲ ተማሃርካዮ ነገር የብልካን፣ ትፈልጦ ስለ ነገር የብልካ፣ ብታሕቲ ጀምር ቀስ ኢልካ ንላዕሊ ኸዓ ትድይብ ትኽእል ኢኻ ኢሉኒ። ሽዑ እታ ናይ 2 ዓመት ትምህርቲ ኣብቲ ቦታ ብዘይ ደሞዝ እዩ፣ ንዓና ስደተኛ ስለ ዝኾንና ግን እታ ደሞዝ እታ ድህቡና ሰሙን ተሪሕና ነምፅኣ፣ ዋላ ተማሃራይ ኮንካ ተምፅኣን ኩሉ ሓደ እያ ትውሕድ ከማን ሰብ ጋር ተዘይኮይኑ። ሽዑ ኣብኣ ኸዓ ኣትየ ናይ 2 ዓመት ትምህርቲ ጀሚረ፣ እታ ስራሕ ማለት እዩ። ኣብ ቶርኒዮ ነይሩ እታ ስራሕ። 2 ዓመት ከዓኒ ክመሃር ከለኹ ኣብ ትምህርቲ ከዓኒ መዓት ብዙሕ መሰናኽል እዩ ነይሩ። ማለት ቋንቋ ጽቡቅ ገይረ ኣይመለኩን ነይረ። ካልኣይ እውን ናይ ታሽሙ ድኽመት ነይሩ፣ ኣብ ትምህርቲ ክሳተፍ ብዙሕ ኣይክእልን እየ ነይረ። ዝገርመኩም እቶም ቀዳመይቲ ወርሒ ወላ ሓንቲ ኣይርዳእን ነይሩ ኣብ ትምህርቲ። ይኸይድ፣ እቲ መምህር ተዛሪቡ ምስ ወደአ ሓቲተ ዝኣሽሙ ዝፈልጥ ነይረ። ንዕኡ ክልተ መዓልቲ ገለ እቲ መምህር ምስ ረኣየኒ ከምኡ ርዳእካ ኣሎ ዶ ኢሉንስ፣ ኣነ ከዓ እወ ኢለ ኣይርዳእንን ነይሩ። ሽዑ ምስቲ መምህር ናይ ስርሐይ ምስኡ ግን ጽቡቅ ርክብ እዩ ነይርኒ። ማለት እሱ ይብለኒ ነይሩ፣ ኣቤል ንስኻ ሕጂ ብቋንቋ ኣብ ትምህርቲ ገለ መለ ካባኻ ወላ ሓንቲ ይጽበን የለን ኣብ ትምህርቲ። ኣብ ስራሕ ግን ማዕሪኦም ኢኻ ትጅምር ዘለኻ፣ ዝኾነ ምኽንያት የብልካ፣ ማዕሪኦም ወይ ከዓ ልዕሊኦም ከተርእየኒ ኣለካ እዩ ዝብለኒ ነይሩ ኣብ ስራሕ። ኣነ ካብ ዝተኻለ መጠን ኣብ ስራሕ ከዓ ደሓን ስለ ዝነበርኩ ስራሕ ከዓ እሰርሕ ጽቡቅ እየ ርእየ ነይረ፣ ጽቡቅ ግስጋሰ እየ ርእየ ነይረ ኣብ ስራሐይ። ሽዑ ምስ መምህር ሓደ ምሸት ኮፍ ኢልና፣ እታ ነጥበይ ማለት ሕማቕ ምስ ኮነ፣ 3.493 ኣምፅአ። ሕጂ ሕማቕ ምስ ኮነ ነጥበይ ኮፍ ኣቢልና ሓደ ምሸት ኮፍ ኢልና፣ እንታይ ጸገምካ ዘይተጽንዕ ገለ ኢሉኒ። ዋላ ኣጽኒዐ እውን ኣነ ታሽሙ ክገብር ኣይከኣልኩን። ዋላ ኣጽኒዐ ዋላ ብዙሕ ይርዳእኒ ስለ ዘይነበረ፣ ነቲ ኣብ ፈተና ዋላ ሕጂ ትርጉማት ክደሊ ገለ መለ ግዜ ይሓጽረኒ ነይሩ። ዋላ ኣንቢበ ስጋዕ ዝርድኦ ግዜ ይሓጽረኒ ገለ ፈተና ከይጸሓፍኩ ይህብ ነይረ። ካብኡ ግን ምስ መምህረይ ዓርቢ ትምህርተይ ነይሩ። ኩሉ ሻዕ ሓሙስ ምሸት ዳርጋ ዓመትን ገለ መለን ምስኡ ኮፍ ኢልና ምሸት ምሸት ኩሉ ሻዕ ብናቱ ድሌት እዩ ኮፍ ኣቢሉ ድምህረኒ ነይሩ። እሱ ኮፍ ኣቢሉ የረዳእኒ ነይሩ። ኩሉ ተረዲእኒ ጽባሒታ ንመሃራ ታሽሙ ኣብሪሂለይ መብርሂ ሒዘ ጽሒፈያ ወረቐት እየ ድኸይድ ነይረ። ዳርጋ መዓልታዊ 4:30 ኢና ንውድእ ነርና ሓሙስ ትምህርቲ ስራሕ። ስጋብ ሰዓት 9 ኮፍ ኢልና ምስኡ የረድኣን በቃ ረዲኡ ይኸይድ። ሕጂ እቲ መምህር ናይ ትምህርተይ ከዓኒ እሱ ከዓ ካብቶም ሓደ ዘሐየሉን ሰባት እዩ። እሱ ከዓኒ ኣቤል ግደፎ ትምህርቲ ስራሕ እዚ ንዓኻ ኣይኮነን፣ ከይድካ ኣብቲ ሚግሮ ክሉብ ሽለ ዝበሃል ኣሎ፣ ኣብኡ ከይድካ ዶች ተማሃር፣ እዚ ስራሕ ስኻ ኣይትኽእሎን ኢኻ፣ ኣይትኸውን ንዓኻ ገለገለ እናበለ ማለት ተስፋ ቆርፀኒ ነይሩ። ሕጂ ኣነ ከዓ ኒሕ ሒዝኒ ነቲ መምህረይ ምስ ነገርኩ ንስኻ ጥራይ ሓግዘኒ እምበር ክልቴና ተሓጋጊዝና ክንስዕሮ ኢና ገለ ኢሉኒ። ኦኬ ኢለ እታ ቀዳማይ ሰሚስተር በቲ ዝበልኩኹም ነጥብታት ገለ ስለ ወዲቑ ዝነበረ ወዲቐ ነይረ። ኣብኣ ሕጂ 3.5 ኣምፂአ እታ ቀዳማይ ሰሚስተር። ሽዑ ግን ኣብታ ካልኣይ ሰሚስተር ምስ መምህረይ ተሓጋጊዘ ገለ መለ። ካልኣይ ከዓኒ ረቡዕ ረቡዕ ከዓኒ ሓንቲ መምህር ኣላ ኣብቲ ትምህርቲ፣ ኣብኣ ኸ ከይደ ቋንቋ ምስኣ ኸ ይሕገዝ ነይረ፣ ሓገዝ ነይረ ምስኣ ኸ። እቲ ፖለቲካ ናይ ስዊዝ ገለ ምስኡ ኣብኡ ስለ ዝነበረኒ ሕጂ ብኩሉ ኩሉ ሓገዝ፣ ብዙሕ ሓገዝ እዩ ነይሩ። ድሌት ከዓ ነይሩ፣ ድሌት ከዓ ፅቡቅ ገይረ ማለት ይፅዕረሉ ነይረ እየ። ሽዑ እታ ካልኣይ ሰሚስተር ከዓ ተወዲኣ። እታ ካልኣይ ሰሚስተር ሽዑ 4.5 ኣምፅአ። ሽዑ ነቲ መምህር ሓቲተዮ፣ 4.5 ኣምፂአ ወላ ሓንቲ ይብለኒ ኢለስ፣ ሕጂ ኸ እንታይ ትብል ገለ ኢለ። ብደገፍ ኢኻ ሓሊፍካ ተፀጊዕኻ ሓንቲ ይኮነን ገለ ኢለ። ሽዑ እታ ካልኣይ ሰሚስተር እያ እዚኣ፣ ሓንቲ ዓመት ቀዳማይ ዓመት ተወዲኣ ኣላ ማለት እዩ። ካልኣይ ዓመት ግን በቃ ተሪረ ነው፣ እዚስ ክስዕሮ ኣለኒ ኢለ ቀፂለ ማለት ስጋዕ እታ ካልኣይ ዓመት ትውዳእ ወዲኤ መወዳእታ ሽዑ 5.5 ኣምፂአ ኣብ ናቱ ፋኽ 5.5 ኣምፂአ። ሕጂ ኸ ገለ ኢሉኒ፣ ሕጂ ኸ ከምኡ ኢለ ርእይዎ ናይ ኩሎም ክላስና ነው ሓደ ጥራይ ነይሩ ማዕረ። ንሱ ከዓ ምሳይ ተምሃረ እዩ ነይሩ። ምሳይ ተምሃረ ስለ ዝነበረ ኣብቲ ትምህርቲ ምሳይ ቋንቋ ዝተምሃረ ኣፍጋኒስታን ነይሩ። ሕጂ ናይ ክልቴና ምሳይ ሕጂ ካብቶም ኣብዚ ተወሊዶም ዝዓበዩ ወይ ልዕሊና ኣብዚ ዓዲ ዝገበሩ ካብኦም በሊፅና ንሕና ኣብኡ ተራእይና። ኣብ ስራሕ ከዓ ካብኦም ኢና ነርና ማለት ኣይህከናን ነይሩ። እቲ መምህር ክሕግዘና ምእንታን ዋላ ንዓይ ክሕግዘኒ ሓፂሩ ዝኾነ ፅቡቕ ነገር ከርኢ ኣለኒ፣ ፅቡቕ ከሐጉሶ ኣለኒ፣ ኣብ ስራሕ ፅቡቕ ክሰርሕ ኣለኒ። ዋላ እሶም እናተፃወቱ ወይ ገለ እናገበሩ ግድን ክሰርሕ ኣለኒ፣ ክውዳእ ኣለኒ እንተ ናተይ። ከምኡ እንዳገበርኩ ገለ መለ ናይ 2 ዓመተይ ወዲአያ ኣብኡ። ሕጂ ብፅቡቕ ወዲአያ። ሕጂ ኩሉ ተደማሚሩ ከዓኒ 4.8 ኣምፅአ ማለት እዩ። ኣብቲ ናይ መወዳእታ ናይ ዲፕሎም መመረቕታ 4.8 ኣምፅአ ወዲአ። ሽዑ ከዓ ነቲ ሰብኣይ ሓቲትኒ ማለት እዩ። ኣቤል ማለት ኣብዚ ዓዲ ነዊሕ ክትገብር ኢኻ ማለት ፋሚሊ ክትገብር ትሓስብ ኣለኻ ማለት ነዕልል ኢና ምስኡ ከዓ ፅቡቕ ነዕልል ኢና ገለ መለ። እወ እሱ ሕጂ ምስኡ ፅቡቕ ከምዚ ፅቡቕ ዝምድና ኢና ጌርና ምስኡ። ሕጂ እሱ ብለኒ ኣብዚ ዓዲስ ፋሚሊ ክትገብር ትሓስብ ኢኻ ማለት ፕላን ጌርካ ኣለኻ። እዚ ናይ 2 ዓመት ትምህርቲ ሲ ሕጂ ንድሕር ሰልዲ ደሊኻ ሓፂር ግዜ ኦኬ ክሰርሕ ትኽእል ኢኻ ገለ ኢሉኒ። ካልእ ግን ሽዑ ግን ምልዋጥ ካብ ታሕቲ ኢኻ ክትኸውን ቀፂልካ ትምህርቲ ማለት እዩ ኢሉኒ። ሕጂ ኣብዚ ከለኻ ምሳይስ ዘይተቐፅሎ ኢሉኒ። ኣነ ኸ ማለት ካብታ ኤቢኣ ትበሃል ናይ 2 ዓመት ትምህርቲ እቲ ናይ 3 ዓመት ወይ ናይ 4 ዓመት ዝበለፀ ሞር ዕድል ኣለዎ። ዋላ ንቐፃሊ ሲ ዝኾነ ነገር ክትመሃር እንድሕር ደሊኻ ትምህርቲ ኣለካ እቲ ናይ 3 ዓመት ወይ ናይ 4 ዓመት እዮም ዝብሉኻ። ናይ 2 ዓመት ኣለካ ድዩ ኢሎም ኣይሓቱኻን እዮም። ሕጂ ከምኡ ምስ በለኒ ኣነ ኸዓ ርእየዮ ኣብቲ ኢንተርነት ኣትየ እንታይ ዓይነት ኦፖርቹኒቲ ኣለኒ ማለት እዩ እቲ ናይ 3 ዓመት ትምህርቲ ኢለ ምስ ረኣኽዎ ማለት እሱ ዝበለፀ ኮይኑ ተሰሚዕኒ። ካልኣይ ካብ ማለት እቲ ግዜስ በዓል ፈልዳን ኣብኡ ይሰዋኣለይ ኣብኡ ይሕልፈለይ ገለ ኢለ ኣብኡ ኣትየ ማለት እዩ። ኣብኡ ኣትየ ናይ 3 ዓመት ምስኡ ፈሪመ ማለት ምስ መምህር ኣብታ ዝነበርኳ ስራሕ ማለት ዝፈልጦ ስራሕ እዩ፣ ዝፈልጦ መምህር እዩ፣ ዝፈልጦም ኩሎም ማለት ኩሎም ፋሚሊ ስለ ዝኾናት ምቕፃል ትሕሸኒ ኣብኣ ኢለ ኣብኣ ኸዓ እታ ናይ 3 ዓመት ጀሚረ ምስኡ። ሽዑ ዋላ ምሳይ ነይሮም ዝወድኡ እታ ናይ 2 ዓመት ገይሮም ምሳይ ነይሮም ተምሃሮ ዝወድኡ ነይሮም። ሕጂ ክሪኦም ከለኹ ገለ ኮፍ ኢሎም ስራሕ ደይብሎም ገለ መለ ዋላ ደሓር እውን ምስ ወዳእኹ ትምህርቲ ሕጂ ስራሕ ምስ ጀመርኩ እውን ኣብቲ ስራሕ ምስ ከድኩ ሕጂ ማለት ትሕተይ ተሰሪዖም ኣብኡ ክሪኦም ከለኻ ዋላ ብደሞዝ ዋላ በቲ ፖዚሽን ዘለካ ናይ ስራሕ ትሕቴኻ ክትሪኦም ከለኻ ሲ ይስማዓካ ትድንግፀሎም ማለት ምሳኻ ነይሮም ትሕቴኻ ክተርፉ ከለዉ ማለት ዝሕግዙን ዝነበሩ ንዓዮም ነው። ከም ዝግበር እዚኣ ፅንዕ ከም ዝግበር ከም ዝግበር ዝብሉ ነበሩ እዮም። ሕጂ እሶም ትሕተይ ክተርፉ ከለዉ ኣነ ልዕሊኦም ክኸውን ከለዉ ከምዚ ስክፍታ ዓይነት ዝስማዓካ ነው። ግን እቲ ሪያሊቲ እሱ እዩ፣ እታ ሪያሊቲ እያ እሳ ነው። ነዛ ሞያ እዚኣ ንኽትመርፃ ኣማራፂታት ካልእ ነይርካ ድዩ? ወይስ ናታ ዝምባለ ስለ ዝነበረካ ምናልባት እውን ከም ዝበልካ ኣብ ኣስመራ ኣብ ገራጅ ትሰርሕ ስለ ዝነበርካ ምስኡ ምትእስሳር ነይርካ እውን ክኸውን ይኽእል እዩ። ብኸመይ ኢኻ ነዚ ሞያ እዚ መሪፅካ ካብ መጀመርትኡ? ንኽትመርፅ ከ ዕድላት ነይርካ ድዩ ካሊእ ወይስ ተገዲድካ ዝኣተኻ ዓይነት እዩ ዝመስል? ተገዲደ ክብሎ ኣይክእልን፣ ተገዲደ ኣትዮ ክብሎ ኣይክእልን ነቲ ስራሕ። ካልኣይ ከዓኒ ኣስመራ እናሰርሐ ከለኹ፣ ኤሌክትሪሻን ከለኹ ኣነ ኣብ ኣስመራ ሙሉእ ክልተ ናቶርኒ እየን ነይረን፣ ናዞሞ ናጀባን እየን ነይረን። ሕጂ ንሰን ከዓኒ ከነልሕም ወይ ገለመ ወይ ብኮላሊት ተኣሽሙ ገፊሕና ከነፅርብ ገለመ ዝኾነ ኣብቲ ብሰላትርሽ ጌርካ ክትልሕሞ ዘይትኽእል ነገራት ናብኡ ኢኻ ትወስዶ። ኣብ እሶም ጥራይ እዮም ነይሮም። ንዕኦም ክትልሕሞም፣ እሶም ክልሕሙልካ ወይ ከዕርዩልካ እንድሕር ኮይኖም ወይ ዝኾነ ናይ ሞተር እንድሕር ተበላሽካ ፊላትሮ ገለመለ እሶም እዮም ዝሰርሑልካ። ቀሊል ነገር ክህሉ ግን ኣይንፈልጦን ኢና ነርና። ሕጂ እሶም እዮም ዝሰርሑልካ ነይሮም። እቲ መሳርሒ ስለ ዝነበሮም እዮም ዝሰርሕዎ እሶም ነይሮም። ሕጂ ናብኡ ኢኻ ሞተር ሙሉ ተሰኪምካ ትኸይድ ወይ ብኮላ ሙሉ ተሰኪምካ ናብኡ ትኸይድ ገብር ነይረ። ካልኣይ ከዓ ጥልያን እዮም ነይሮም። ዘሩ ናቶም ጥልያን እዮም እሶም። ግን ኣብኡ ነዊሕ ዝገበሩ ትግርኛ ዝዛረቡ እዮም። ሕጂ ስለምንታይ እሶም ጣይ ገለ ማርያ ነይረ ግን ከምዚ ዘይምልከተኒ ገይረ ይሓስቦ ነይረ። ንዓይ ኣይኮናን እየ ዝብል ነይረ። ማለት ኣብ ጋራጅ ስለ ዝሰርሐ ጋራጅ እሱ እዩ ናተይ እየ ዝብል ነይረ። ኣብዚ ምስ መጻኹ ግን በቲ ዝነበርኩ ሞያ ኣነ ዝሰርሓሉ ኤሌክትሪሻን ክሕግዘን ኢለ ብኡ ፈቲነ። ደልየ ደልየ ግን ዳርጋ 60 ድኸውን ታሽሙ ኣምፅአ ኔጋቲቭ፣ ካልኣይ ሽዑ ዋላ ሕስብ ተበልካ ሲ፣ ኣብ ስዊዝ ዓርጋ ዓመትን ገለ 2 ዓመት ዝገበርኩ ቋንቋ ብዙሕ ዘይክእል እሞ ኸዓ ጸሊም፣ ምስቶም ደቂ ዓዲ ክወዳደር ኣይክእልን እየ። ምስኦም ወይ ኣብዚ ነዊሕ ዝገበሩ ወጻእተኛታት ክወዳደር ኣይክእልን እየ። ሽዑ ከዓ ሓድሽ እቲ ሞያ ዝሓትት ኣለዎ። እታ መምህረይ ምስ ነገረ፣ ነታ ክላስ ምስ ነገረታ እዚኣ ኣላ፣ ታሽሙ ምስ በለትና እዚኣ ስራሕ ኣላ እሞ ስደዱ ገለ ምስ በለትና እታ ክላስ ሕጂ ደሞዝ ዘይብሉ ዝኣ ኖ ዝብል ደሞዝ የብሉን እቲ ስራሕ ናይ መንግስቲ እዩ። ደሞዝ የብሉ ኖ ገለ ምስ በሉ ኣነስ ኣቦይ ማለት ዓይሊ ደሞዝ ከምዚኣ ተግበርና ከመይ ዋላ ሓንቲ ትፈልጥኒ ኢኻ፣ ዋላ ሓንቲ የብልካን፣ ቋንቋ ከማን ኣይትኽእልን ኢኻ። ኣብኡ እቶ ናይ 2 ዓመት እያ ገለ ተጸሚምካ እሳ ተምሃራ እሞ ሽዑ ተሊኻ ናብቲ ኣሽማኻ ትቕጽል ኢሉ። ምስ ኣተኹ ግን ኣብኡ ከም ዝበልኩኹም ምስቶም ስራሕ ምስቶም ሰባት ኣብኡ ዘለዉ ከም ፋሚሊ ኮይና ኣብ ጽቡቅ ቀሪብና ክሕግዙኒ ጀሚሮም፣ ንዓይ ክደፋፍኡኒ ጀሚሮም፣ ኣብ ጽቡቅ ክበጽሕ ኣነ ደፋፊኦም ንኻኒ ኣብ ጽቡቅ በጺሐ። ሕጂ ብኮሚታት ገለ ማለት ፈትየ እቲ ስራሕ ሽዑ ምስ ኣተኹ ብፍላይ ማራ ፈትየ። ሽዑ ኸዓ ናብቲ ሲኤንሰ ከስግረኒ ከሎ እቲ ናይ ኣብታ 2 ዓመት ከለኹ እዩ ናብ ሲኤንሰ ዘርእየኒ ነይሩ። ኣብ ሲኤንሰ ከም ዝግበር ከም ዝግበር ገለ ብለኒ ነይሩ። ኣብኡ ከለኹ እዩ ዘርእየኒ ነይሩ ናይ ሲኤንሰ። ሕጂ ምስ ሓተተኒ ከዓ መሊሱ ገለ ኣነ ከዓ ኦኬ ስለምንታይ ደኣ እሞ ከምዚ ሓተተኒ እሞ ከዓ ከምዚ እንድሕር ብሉፅ ኣማራፅታት ኣለኒ ብኡሲ ዝመፀ መፃ እንድሕር ኣለኒ ኮይኑስ ብኡ ይሕሸኒ ኢለ ንዓ መሪፀ ማለት ናብኡ ኣትየ ብኣ ከዓ ወዲአ ማለት እዩ። ፈለማ ኣብ ካሊእ ነርካ ማለት ድዩ? ቅድሚ ሲኤንሲ ኣብ እንታይ ኢኻ ነርካ? ኦኬ፣ እታ ናይ 2 ዓመት ኮንቨንሽናል ኢኻ ትሰርሕ ብኣሽሙ ሲኤንሲ ደይኮነ ማኑዋል እዩ። ማኑዋል ኢኻ ትሰርሕ። ካልኣይ ካብ መጀመርታ ክጅምር ከለኻ መጀመርታ ጀመርና እዛ ዕንጨይቲ ኢና ፋሕፊሕና። ኣርባዕተ ኣንጎል ዕንጨይቲ ሂብና 45 ዲግሪ ፋሕፍሕዋ ኢልና። ሕጂ ምፍሕፋሕ ቀሊል ይመስለካ። መጀመርታ እዛ ምፍሕፋሕ ገለ ኩሉ ሰብ እዛ ቀሊል እሞ ከዓ ዕንጨይቲ ገለ ቀልጢፉ እዩ ዝፋሕፍሓልካ መብረድ ገይሩ። ዳርጋ ኩላትና ሲ ሓሙሽተ ና ሽዱሽተ ግዜ ደጊምና ማለት እዩ። እታ ንዓ ከነምፅኣ ክኸብድ መጀመርታ እንድሕር ወላ ሓንቲ ኣኑ ስእሊ ናቱ ዘይብልካ ኮይኑ ክኸብድ ማለት 45 ዲግሪ ኣይተምፅኣን ኢኻ። ትፍሕፋሕ ምሽ ትዘብለካ በዚኣ ትቐንን በዚኣ ገለ ኣብኣ 2 ሰሙን ጌርና ኣብታ ምፍሕፋሕ ንዓ ጥረ። ሽዑ ካብኣ ንዓ ወዲእና ሰጊርና ሓፂን ማለት እዩ። ሓፂን ክፍሕፍሕ ጀሚርና ሽዑ 45 ዲግሪ እቲ ሓፂን ክትፍሕፍሖ ጀሚራ። ኣብ መወዳእታ ሓንቲ ሰሪሕና ሓንቲ ሰሪሕና ንዓ ማለት እዩ። ሽዑ ብኣ ወዲእና ማለት ናይ ፍሕፋሕ ነገር ብኣ ወዲእና። ሽዑ ናብቲ ምፅራብ ሓፂን ኮይኑ ከቢብ ሓፂን ኢኻ ግን ትፀርብ። እወ፣ እታ ሓፂን እያ ትዘውር። ኣብ ሽዓ ኣብኣ ጀሚርና ንዓ ተላሚድናያ። እሳ እኮ ብዙሕ ከባድ ኣይኮነትን። እቲ ዓቐን ናቱ ጥራይ እዩ ከቢድ። ዓቐን ናቱ፣ ቶለራንስ ናቱ፣ እቲ ግምታት ናቱ እንድሕር ጸቢብ ዘይኮነ ኮይኑ ገፊሕ እንድሕር ኮይኑ ኣብ መጀመርታ ከዓ ገፊሕ እዮም ድህቡኻ። ቀሊል ነይሩ። እሳ ወዲእናያ። ድሕሪኡ ናብ ፍሬዘን ዝበሃል ኣርባዕተ ኣንጎሎ ሓፂን ትጸርቦ ማለት እታ ሽዑ ኣብቲ ድሬህን እታ ፍሬዘን እታ ሓንቲ እታ ከባብ ኮይና እታ ሓፂን እታ ሓፂን እያ ዝዘውር። ኣብቲ ሓንቲ ግን እታ ማሽን እያ ዝዘውር። ነቲ እታ ሓፂን ኣብ ሓደ ኢኻ ተኣስራ፣ እታ ማሽን ዜራ እያ ትጸርባ ነታ ቦታ ማለት። እሳ ተማሂርና፣ እሳ ከዓ እሳ ቀላል እያ ነይራ፣ ብዙሕ ከቢድ ኣይኮነን፣ ወዲእናያ። ሽዑ ኣብ ዳርጋ ከባቢ 6 ወርሒ ገለመለ ፈተና ጌርና። ፈተና ነይሩ፣ ፈተና ጌርና። ብሰዓታት ነይሩ ፈተና፣ 8 ሰዓት ነይሩ ፈተና። እታ ድሬን ፍሬዘን ነይሩ፣ እታ ሓፂን ዝዘውር፣ ዘይዘውር ነይሩ። ንዐን ፈተና ጌርና፣ ንዐን ከዓ ወዲና ማለት እዩ። ነጥብና ተነጊርና ገለመለ ናብቲ ዝቕፅል ዓመታት ሰጊርና ማለት እዩ። ሕራይ ኣቤል፣ ከምዚ ዝበልካዮ እቲ ቀዳማይ 2 ዓመት ወዲእካ እንደገና ናይ 3 ዓመት ክትወስድ ከም ዘለካ ነፍስኻ ኣእሚንካዮ፣ ግዜ ሰዊእካ፣ ብፅቡቕ ሰርቲፊኬት ትምህርትኻ ወዲእካ፣ ድሕሪኡ ናበይ ነይሩ ኣንፈትካ? ድሕሪኡ ስራሕ ክደሊ እዩ ነይሩኒ። ሕጂ ስራሕ ከዓኒ በቃ ዳርጋ ስጋዕ ድውዳእ ቀሲነ እየ ነይረ። በቲ ዝወሰድኩ ቀሲነ ስለ ዝነበርኩ ገለ ሕጂ እቲ መምህረይ ካብ ብለኒ ነይሩ፣ "ኣይስእን ኢኻ ስራሕ፣ እታ ቆልዓ ክትረክብ ኢኻ" ገለ እዩ ዝብለኒ ነይሩ። ሕጂ ኣነ ከዓ 5 ዓመት ኣብ ትምህርቲ ዝነበርኩ ገለ ግድን እየ ስራሕ ደሊ ነይረ። በቃ ስራሕ ቀልጢፈ ክኣቱ ኣለኒ እየ ዝብል ነይረ። ኣይፀናሕኹን። በቃ ስራሕ ሓንቲ ደብዳቤ ፅሒፈ። እቲ ደብዳቤ ሕጂ እቲ ናይ ቀደም ፅሕፎ ነበርኩ ደብዳቤን እዚ ናይ ሕጂ ዝፀሓፍኩ ደብዳቤ ከረኣዮ ከለኹ በቃ ሰማይን መሬትን ፍልልይ ዘለዎ። ፍልልዩ ማራ እዩ ዓቢ ፍልልይ በቃ። እቲ ቀደም ፅሕፎ ነበርኩ፣ እቲ ቃላት ዝጥቀመሉ ዝነበርኩ ገለ መለ፣ ሕጂ ወላ ሓንቲ ከምዚ ክስሕበካ ዋላ ዘይክእል ቃላት እዩ። ወላ ሓንቲ ነገር ፍረ ዘይብሉ ቃላት እዩ ነይሩ። ክስሕበካ ዘይክእል ቃላት፣ ጥቕሚ ዘይብሉ ቃላት እዩ ነይሩ። ሕጂ እሶም ከዓ እቶም ሰብ ትካላት ከዓኒ ብዙሕ ደብዳቤታት እዩ ዝመፅኦም። ናትካ ጥራይ ኣይኮነን ክርእይዎ፣ ብዙሕ ደብዳቤ እዩ ዝመፅእ። ሕጂ ገንፅል ኣቢሎም ምስ ረኣይዎን ሓደ ክልተ ቃላት ከም ገለ ሕማቕ ቃላት እንድሕር ርእዮምሲ የፀግዕዎ እዮም፣ ኣይርእይዎን እዮም። ካልኣይ ግዜ ከማን ኣይከፍቱልካን። ሓንሳ ሓንሳ ከማን ነይሩ ሰይድካሎም ዘይምለሰካ እቲ ደብዳቤ ንዓኻ ነው። ሕጂ ብኸምኡ ገለ እቲ ደብዳቤ ተተኻኢሉ ዝበለፀ ፅቡቅ ጌርካ ክትፅሕፎ፣ ካልኣይካ ዝፈልጡ ሰባት ኣርኢኻ፣ እንታይ ሓይሽ ዓይነት ቃል ተጠቀምና ኢልካ እቲ ቃላት ምሩፅ ቃላት ጌርካ ዝፀሓፍካዮ ዝተበለፀ ዝተመራፂ ይኸውን። ከምኡ ፅሒፈ ሽዑ ኣይፀናሕኹን። ዳርጋ 3 ሰሙን፣ 2 ሰሙን ክዕፆ ምስ ተረፎ እቲ ስርሐይ ማለት እዩ። ንውድእ፣ እወ፣ ክውድእ ገለ ምስ ተረፎ ገለ ንዓ ፅሒፈ ምስ መምህረይ ኮይና ርኢናያ ገለ በቃ ፅቡቅ ኢላትኒ። ናብ ሓንቲ ትካል ሰይድያ። ኣብ ሓንቲ ትካል ሰይድያ ኣይፀናሕኹን። ሽዑ መልሲ መፂኒ። ኣብታ ካልኣይ ሰሙን መልሲ መፂኣትኒ። ከይደ ኣብኣ ማለት ታሽሙ ውዕል ጌርና ማለት ከመይ ይሕሸና፣ እንታይ ሰዓታት ከመይ እዩ፣ ዋላ እቲ ስራሕ ርእየዮ ኣነ ማለት ምሳይ ይኸይድ ድዩ ስራሕ፣ ሰዓታት ናይ ስርሖም፣ ዋላ እቲ ደሞዝ ንባዕሉ ከመይ ዓይነት ሰባት ኣለዉ ኣብኡ ገለ መለ፣ እንታይ እዮም ዘፍርዩ ገለ ኩሉ ርእየ ነው ኣገናዚበ። ሕጂ ኦኬ፣ ዋላ ሓንቲ ክኣቱ እየ፣ እወ፣ ተዋፃኒ እዚኣ መጀመርታ ስራሕ ክኣቱ ኮነት ዋላ ሓንቲ ኢለ ኣብታ ስራሕ ኣብኣ ጀሚረ ማለት እዩ። ኣብታ ስራሕ ምስ ጀመርኩ ማለት ፅቡቅ እዩ ኩሉ ነይሩ፣ ኩሉ ፅቡቅ፣ እታ ስራሕ ፈትየ ነይረ፣ እቶም ሰባት ደሓን እዮም ነይሮም ገለመ። ግን ድሕሪ ግዜ ተኣሽሙ ኮይኑ ናይ ትምህርቲ ዕድል ደልየ ኣነ። ኣብቲ ገዛስ ናይ ትምህርቲ ዕድል ነይሩ። እዚ ናይ ትምህርቲ ዕድል ክደሊ ከለኹ ኣነ ኦኬ፣ ኣብኡ ኸ ናይ ትምህርቲ ዕድል ኦኬ ኢሎምኒ። 7 ወርሒ ዳርጋ ገይረ ናይ ትምህርቲ ዕድል ዋላ ሓንቲ ይረኣኹም። ኦኬ፣ ኣብዚ ኣይተዋፃኒ ናይ ገለ ኢለ። ኣይተዋፃኒ እሞ ናብ ካልእ ምኻድ ሕሸኒ ገለ ኢለ። ኣብኡ ከለኹ ኣብኡ ቋሪፀ ማለት ስራሕ። ሓደ ዓርከይ ነይሩ ኣብ ግሪንክን ነግረኒ፣ "ኣታ ኣብ ከምዚ እኮ ስራሕ ደልዩ ኣለዉ፣ ናትካ ሞያስ ደልዩ ኣለዉ፣ ዘይትኸይድ?" ገለ ኢሉኒ። ኣነ ኸዓ፣ "ዋ፣ ኦኬ፣ ደልዩ ኣለዉ፣ ኦኬ፣ በቃ እሞ" ኢለ ካልእ ደብዳቤ ፅሒፈ ሰይደሎም ንዕኦም። ሰይደሎም ንዕኦም፣ ኣብኡ ከለዉ ተቐቢሎም ንሶም ኸዓ። ማለት ዕድል ገይረ፣ ኣብኡ ከለዉ ተቐቢሎም ገለ። ሕጂ ኣብኣ ኸዓ እሰርሕ ኣለኹ። ሕጂ እዛ ዝሰርሓ ዘለና ትካል ማራ ፅቡቕ እዩ፣ ዓቢ ትካል እዩ፣ ዳርጋ ልዕሊ 300 ሰባት ዘለዎ እዩ። ዕድላት ናይ ትምህርቲ መሊኡ እዩ ዘሎ ኣብኡ። ኦረዲ ሕጂ ወርሕን ገለን ገይረ ኣለኹ ኣብኡ። ናይ ትምህርቲ ኦረዲ ትምህርቲ ጀሚረ፣ ናብ ካልእ ዝማዕበላ ማሽናትን ካልእ ዝማዕበለ ቴክኒክን ገለን ኣብኡ ትምህርቲ ጀሚረ። ዋላ እውን ሕጂ ናይ 2 ዓመት ሰሪሕኻ ዋላ ክትሰርሕ ትኽእል እንዲኻ ኣብኡ፣ ግን ኣብ ታሕቲ ኢኻ ክትኸውን። እቲ ናይ ትምህርቲ ዕድል ክህልወካ ይኽእል እንዲ፣ ግን ማራ ጸቢብ እዩ ክኸውን። ማለት ናይ 3 ዓመት እንድሕር ወሲድካ ወይ ልዕሊ እንድሕር ወሲድካ ግን ጽቡቕ እታ ሽሙ መጻእካ። ሕጂ እቲ ምስ ዘዝመጻ ማሽናት፣ ምስ ዘዝማዕበላ ማሽናት ሌላ ንኽትገብር ድዩ እቲ ትምህርቲ፣ ወይስ ከምቲ ቅድም ዝተማሃርካዮ እዚ እውን ተወሳኺ ኣብ ሰርቲፊኬትን ገለን ዘብጽሕ ትምህርቲ እዩ እዚ ትብሎ ዘለኻ? ሕጂ እዚ ትመሃሮ፣ እዚ ዝገብሮ ዘለኹ ኣነ ኣብኡ ማለት ብዙሓት ዓሌታት ማሽን እየን ዘለዋ። ሕጂ እተን ማሽናት ከዓ ነናተን ጠባያት ኣለወን። በብሃገረን ነናተን ጠባያት፣ ነናተን ፍሉይነት ኣለወን፣ ነናተን ብልጫ ስለ ዘለወን ሕጂ እቲ ሕጂ እተን መፂአን ዘለዋ ናይ ጃፓን ማሽን እሰን ሕጂ ሓደሽቲ እየን ኣትየን ናብኡ። ማለት ነቲ ስራሕ ኩሉ ብሮቦት እየን ንሰን። ሓደ ሰብ እዩ፣ ሓደ ሰብ ዳርጋ 10 ማሽን ክሕዝ ይኽእል እዩ። ሕጂ ከመይ ንዓይን ዘፅንዕ ዘለኹ ሕጂ ንዓይን እቲ ፕሮግራም ምግባር ገለ ኦልሬዲ ተማሂረ ስለ ዝኾንኩ ሕጂ ናተን ግን እቲ ጠባያተን ከመይ ምዃኑ እንታይ እንታይ የድልየኒ ንዓይን ክገብር ገለ መለ ማለት ሓንቲ ጌጋ ጌርካ ኣብኡ ከዓኒ 10 ማሽን እየን ጠጠው ኢለን ክውዕላ፣ እታ ሓንቲ ክትዕርያ ኩለን ኢኻ ጠጠው ከተብለን። ሕጂ ከምኡ ስለ ዝኾነ ማለት ንዕኦም ከዓኒ ዓበ ሓገዝ እዩ። ማለት ናይ 10 ሰባት ደሞዝ ኢኻ በይንኻ ትዓፅወሎም ዘለኻ፣ በይንኻ ትሰርሓሎም ዘለኻ ንስኻ። ሕጂ ብኸምኡ ንሶም ከዓ ከምህሩኻ ይደልዮም። ዝኾነ ነገር እንድሕር ርኢኻዮም ከምህሩኻ፣ ከማዕብሉኻ ደልዮም። ሕጂ ኣማዕቢሎምኻ ከዓኒ ንዖም ፅቡቕ እዩ፣ ንዓኻ ዋላ ፅቡቕ እዩ፣ ንዓኻ ዝኾነ ከይድካ ክሰርሓሉ ትኽእል ኢኻ። ማለት ፍልጠት ኣለካ ኩሉ ሻዕ። ካልኣይ እውን ሰርቲፊኬት ኣለካ፣ ብዛዕባኡ ሰርቲፊኬት ዋላ ክትወስድ ትኽእል ኢኻ። እቲ ሶፍትዌራት እናማዕበለ ስለ ዝኸይድ ዘሎ፣ ዓለምና ኸ እናማዕበለት እያ ትኸይድ ዘላ። ሕጂ ሓድሽ ሶፍትዌር ክመፅእ ከሎ ኣብኡ ከሎ ኢኻ ሓድሽ ኢኻ ትመሃር፣ ሓድሽ ትላለዮ ብፃዮም። ትምህርቲ እኮ ኩሉ ሓደ ስለ ዝኾነ ትላለዮ ኢኻ። ከመይ ከመይ እንታይ ኣሎ ሓድሽ መፂኡ ገለ ስለ ትሪኦ። ሕጂ ናብ ፅቡቕ ኢኻ ትኸይድ። ሕጂ ከምዚ እንድሕር ኮይኑ ከዓኒ ኣብቲ ግዜያዊ ምስ ግዜ ትኸይድ ኣለኻ። ምስ ዓለምና ዘላቶ ቦታስ ትበፅሕ ኣለኻ ማለት እዩ። ሕጂ ከምኡ ከዓኒ ፅቡቕ ኮይኑ ይስማዓኒ። ንዓኻ ክትምዕብል፣ እቲ ሓንጎልካ ሓድሽ ነገር ክርኢ፣ ሓድሽ ካብ መዓልታዊ ሓንቲ ነገር እታ ሴም ሩቲን ክትከውንሲ ቁሩብ ሓድሽ ነገር፣ ዝተፈላለየ ነገር መዓልታዊ እናገበርካ እንድሕር ትኸይድ ኮንካ ንዓኻ ዋላ ኣብቲ ስራሕካ ፍቕሪ የሕድረልካ እዩ። ማለት ደስታ እውን ስራሕ ክትከይድ እውን ደስ ይብለካ። ሎማዓንቲ ከምዚኣ ክፍትና ኢልካስ ስራሕ ደስ ኢልካ ትኸይድ። ሕራይ ኣቤል፣ ኣብዚ ዓዲ ምስ ወለድኻ ኢኻ መፂእካ። ካልኦት መንእሰያት ከማኻ ዝኣመሰሉ ግን ብዘይ ወለዲ ዝመፁ ኸ ኣለዉ። ምስ ናቶም ኣገናዚብካ ወይ እውን ብነፍስኻ ተራ ናይ ወለዲ እንታይ እዩ ትብል ኣብ ከምዚ? ተራ ናይ ወለዲ ዓቢ እዩ ኩሉ ሻዕ። ወለዲ እኒኦ ኩሉ ሻዕ ዓቢ ተራ ናይ ወለዲ። ዋላ ንሶም ተዘይህልው ነይሮም፣ ኣብ ዘለኹ ቦታ ኣይምበጻሕኹን ነይረ። ግን ዋላ ሓሚቐ ተባሂለስ ፍርቂ ናቱስ ምበጻሕኹ ነይረ። ኣብቲ ፍርቂ ናቱ ቦታስ ምበጻሕኹ ነይረ። ዋላ እታ ናይ 2 ዓመት ገይረስ ኣቋሪፀ ሕጂ ስድራይ ክሕግዝ እየ ኢለ ምኽንያት ምኾነኒ ነይሩ። ምኽንያት ኮይኑ ኢለስ ስራሕ ሰሪሐ ስድራይ ክሕግዝ እየ ምበልኩ ነይረ። ዋላ ከምኣ ገይረ ስራሕ ስድራይ ምሓገዝኩ ነይረ። ሕጂ ነቶም ከምኡ ዘለኹም ኣሕዋትና ኸ ነቶም ማለት በይንኹም መፂኹም ዘለኹም ማለት ምኽንያት ኣይትፍጠሩ። ምኽንያት ከምዚ ኣለና፣ ከምዚ ሕጂ ስድራይ ዋላ ገለ ኣይኮነ። ንስኹም ተጥዒምኩም እዩ ክጥዕሞም ዝኽእል ንዕኦም። ንስኹም ተዛሽሙ እንድሕር ፅቡቕ ቦታ በፂሕኩም ኢኹም ንዕኦም ፅቡቕ ክኾኑ ትኽእሉ እምበር ዝኾነ ስራሕ ብፀሊም ስራሕ ክሰርሑ ኢልኩም ማለት ንሓፂር ግዜ ዝኸውን ሲ ንግዜያዊ ነገር፣ ብግዜያዊ ነገር ኣይትተዓሸውኑ። ነቲ መጻኢ እንተሪኢኻ ዝበለጸ ነው። እቲ መጻኢኻ እዩ ንዓኻ ዝበለጸ ነው። ናትካ መጻኢ እንድሕር ጸቢቑ ኢኻ ናይ ስድራኻ ይኹን ዋላ ናይቶም ብሕጂ ተምጽኦም ደቅኻ ዋላ ፋሚሊኻ ናቶም ክጽብቕ ዝኽእል ንኣሰርካ ክኸዱ ዝኽእሉ። ሕጂ ኣብኡ ተዳሃብኩም ይሓይሽ ይብል ኣብቲ ትምህርትኹም ናይ ነብስኹም ምምዕባል ኣብኡ ተዳሃብኩም ይሓይሽ። ቋንቋ ኣይንኽእልን ኢና፣ ቋንቋ ክብርትዓና እዩ እናበሉ ነፍሶም ዘዋድቑ ሰባት እውን ኣለዉ እሞ ምስዚ ተመክሮኻ ከምዚ ዝበልካዮ ንስኻ ኣብ ካልእ እንተኸድካ ይሓይሽ ክሳብ ተባሂልካ ትደሃለሉ ግዜ ኢኻ በዲህካ ሓሊፍካ እሞ፣ ቋንቋ ዘይምኽኣል ዓቢ ዕንቅፋት ክኸውን ይኽእል ዶ ብፍላይ ኣብ ሞያ ንኽትምሃር? ቋንቋ ኣለዎ ተራ ግን፣ ማለት ገለ ቤዝስ ኣለካ፣ ገለ ነገራት ኣለካ። ዋላ ድሌት እንድሕር ኣለካ እውን ክመጽእ እዩ ኩሉ። ኣነ ሕጂ እቲ ታሽሙ ክጅምር ከለኹ፣ ስራሕ ክጅምር ከለኹ እቲ መሰረት ጥራይ ነይርኒ። እንድሕር ብዶች ኮይኑ ኣይንስ እዩ ዝበሃል ነይሩ። መሰረት ጥራይ ነይርኒ፣ መሰረት እዩ ነይሩ። ብዙሕ ክረዳእ ኣይክእልን እየ ነይረ። ግን ድሌት ስለ ዝነበረኒ ብኢደይ ብእግረይ በቲ ኢለ በቲ የረድኦም ነይረ። ሕጂ ኣብ ትምህርቲ ዋላ ብኸምኡ ሕጂ መዓት ጸገማት ነይርኒ። ብኸምኡ ስለ ዝነበረ ከም ዝበልኩኹም ዓንተወይ ከዓ ተመሃራይ ናይ ትምህርትን ናይ ስራሕን ይሕግዙን ስለ ዝነበሩ ገለ ናተይ ጻዕሪ ከዓ ተወሲኽዎ ገለ ጽቡቕ እታ ሽሙ ኣብ ሓጺር ግዜ። ካልኣይ ከዓ እቶም ደቂ ስርሐይ ዝነበሩ ሰባት ንዖም እየ ኣዕሩኽተይ ገይረ እዮም። ንሶም ኣዕሩኽተይ እዮም ኮይኖም። ምስኦም ክውዕል ጀሚረ፣ ምስኦም ማለት እቲ ሆቢ ናተይ እቲ ኣብ ትርፊ ግዜ ዝገብሮ ምስኦም ክገብሮ ጀሚረ። እሶም ዝገበሩ ማለት ከምዚ እንድሕር በረድ ከይዶም ኣብ ስኖውቦርድ ከብሉ እንድሕር ከይዶም ወይ ስኪ ከብሉ እንድሕር ከይዶም ምስኦም ከይደ የብል ነይረ። እንድሕር ኣሽሙ ከይዶም ባስኬት ክጻወቱ ከይዶም ገለ ባስኬት ምስኦም ጻወት ነይረ። ምሕንባስ ኣብ ኩሉ ኣብ ዝኸድዎ ይኸይድ ነይረ። የዕሩኽተይ እዮም ነይረ። ዋላ ስጋብ ሕጂ የዕሩኽተይ ኣለዉ እሶም። ሕጂ ምስ ካልእ ዜጋ ምሕዋስ እውን ዓቢ ተራ ኣለዎ። ናብ ቋንቋና ናብ ትግርኛ ምስ ሓበሻ ተራኺብና እቲ ቋንቋና ጥራይ ካብ ምዝራብ፣ ዋላ ምስ ሓበሻና እኮ ዶች እኮ ምዝራብ ክልኩል ኣይኮነን። ዋላ እንግሊሽ ዋላ ካልእ ዓይነት ቋንቋ ምስ ሓበሻና እኮ ምዝራብ ክልኩል ኣይኮነን። እቲ ቋንቋ ምምዕባል ጥራይ ነው። እቲ ቋንቋ እንድሕር ኣማዕቢልካዮ፣ ዶች ይኹን ዋላ እንግሊሽ ወይ ፍሬንች እንድሕር ኣማዕቢልካዮ ጽቡቕ እዩ ንዓኻ። ኣብ ኩሉ ነገር ክሕግዘካ ይኽእል እዩ። ሕራይ መወዳእታ ተመሓላልፎ መልእኽቲ እንተሊእካ፣ ብፍላይ ኣብ ስራሕ ምድላይን ኣብ ሞያ ምድላይን፣ እቲ ቀንዲ ዕንቅፋት ከምዚ ንፈልጦ ሞያ ንምኽትረክብ ዘሎ ሽግር እዩ እሞ፣ እንታይ ምበልካ ኣብ ከምዚ? ኣበየናይ ጻዕሪ ክገብሩ ኣለዎም ኢልካ ምተላበኻ? ማለት ኣብ ሞያ ምርካብ፣ ሕጂ ምድላይ ሞያ ሕጂ ከቢድ እንዲ ከቢድ። ማለት ወጻእተኛ ኮንካ ኣብዛ ዓዲ ቋንቋ ከም ትብል ድኽመት ኣለካ። ዋላ እቲ ትደልዮ ነገር ሕጂ ንሕና ብፍላይ ንሕና እዞም ሓበሻ ላዕሊ ላዕሊ ኢና ማራ ኢና ዓቢ ንጥምት። ተተኻኢሉ ብታሽሙ ትሕት ዝበለ ተጀመርና፣ ትሕት ዝበለ ናይ 2 ዓመት ይኹን ወይ ፎለረ ወይ ለረ፣ ከምዚ ፕራክቲኩም ትሕት ዝበለ ተጀመርና ይሓይሽ። ትሕት ዝበለ እንድሕር ሒዝና እቲ ባይታ ንሕዝ ኣለና። ከመይ ምዃኑ ስራሕ ንሪኦ ኣለና። ቋንቋ ኣብኡ ከለኻ ትመሃር ኣለኻ፣ እቲ ቋንቋኻ ዋላ ትምህርቲ ስለ ትመሃር ዋላ እውን እቲ ምስ ስራሕ ምጀመርካ ዋላ ኣይጠፍኣካን እዩ። ሕጂ ብታሕቲ ተጀመርና ዝበለጸ ይኹን፣ ታሕቲ ተጀሚርኩ ዝበለጸ። ካልኣይ ከዓኒ እቲ ዝበልኩኹም ዓንተ እቲ ናይ ደብዳቤ ትጽሕፎን ለበንስላፍኩን ብጣዕሚ፣ ማለት ቃላት ክስሕበካ ዝኽእል ኢንተረሳንት ጌርኩም ተጻሓፍኩሞ ይሓይሽ ማለት እዩ። እንድሕር ኢንተረሳንት ዘይኮነ ኮይኑ ክድርብይዎ እዮም፣ ዋላ ሓንቲ መልሲ ኣይመጸካን ይኸውን። ሕጂ እቲ ኢንተረሳንት ዝኾነ ቃላት፣ ፍሕሽው ዝበለ ማለት ክስሕቦም ዝኽእል ቃላት ጌርካ ተጻሓፍካዮ ዝበለጸ ተመራጺ፣ እዎ፣ ሞር ዕድል ኣለካ ኣብ ኮሚታት። ደኺምካ እንከለኻ ካብ ስራሕ ከይዕረፍካ መንገዲ ረኺብና ኢና ኢልናካ እሞ ፍቓደኛ ኮይንካ ንዘለካ ተመክሮ ንሰማዕትና ክተካፍሎ ፍቓደኛ ብምዃንካ ደጊመ ብስም ሰማዕትን ብስም ሬድዮ ብርሃንን ነመስግነካ። ኣብ መጻኢ ህይወትካ ናብ ስራሕካ ናብ ሞያኻን ዓወትን ኣሳልጦ ንምነየልካ። የቐንየለይ ኣቤል። ዝኸበርኩምን ዝኸበርክንን ተኸታተልትና፣ እምበኣር ንሎሚ ኣዳሊናዮ ዝነበርና ትሕዝቶ እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ወርሒ ድማ ሬድዮ ብርሃን 3 ዓመታ ክኸውን እዩ። ሳልሳይ ዓመታ ተኽብረሉ ወርሒ እዩ ክኸውን። ስለዚ ምስ ምጽምባል ናይ 3 ዓመት ሬድዮ ብርሃን ዝተፈላለየ ትሕዝቶታት ሒዝና ሽዕኡ ክንምለሰኩም ኢና። ኣብ 3 ዓመት ሬድዮ ብርሃን ዘለኩም ርእይቶታት፣ ሓሳባት ክትገልጹልና እውን በዚ ኣጋጣሚ ክንሕብረኩም ንፈቱ። ንስለቲ ቀጻሊ ምትብባዕኩምን ርእይቶታትኩምን ድማ ብሽም ኩሎም ኣዳለውትን ሰማዕትን ሬድዮ ብርሃን ከነመስግነኩም ንፈቱ። ክሳብ ዝመጽእ ወርሒ ኣብ ዘለናዮ ሰላምን ጥዕናን ንኹልና። ሰናይ ቅነ። እምበር።